ሰሌዳ ኢንተርቴይንመንት። ነጸላ ኹታኺ ዘውንዶ ብልዕሪኺ። ሳዱላየ ንዕባየ ይሕሸክዶ ምሳይ ምቕናየ። ከደልየካ ኣለኹ ታሕቲ። ዓጻጺኻ ከተእትለይ ከለኹ ታሕቲ ትብለኒ። ዝዓርከይ። ኣላ ሓወይ፣ ገዛይ ስለ ዝኾነ እኮ ጠሚነ ኣትየካ። ከምዚኣ እየ ዝገብር ኣነ። ኣሽቂዕካ። እሞ ኣትሊስት ኣውደ ዓመት እኮ እዚኣ ደርሶ ኣሎ። ኣነ መርዓ ድዩ ዘለካ ወላ እንታይ እኮ እዮም ምኽንያት? ኣዘንጊዐካ እንደ እዛ ውሽጢ ነተሜ ሂፕ ሆፕ ከምኣ ገይረ እየ ነይረ ኣብ ዝሓለፈ። ዋ፣ ኣብዚኣ ንዓና ኣብዚኣ ታሕቲ ኮይናስ ብዛዕባ ስክሪፕት ነዕልል። እንታይ ጻዕዳ ድዩ ርእስታ ደኣ ብዛዕባ ጻዕዳ ክዳን ጌርካ መጺኻ ሓበሻ። ኢልና እየ ዝንሄ ሪዱ ኣብ ታሕቲ ሰርፕራይዝ ጌርናዮ። ፋላ ሓወይ፣ ብምኽንያት ድሮ ሓድሽ ዓመትን በዓል ልደትን ኢና ካብ ሰሌዳ ኢንተርቴይንመንት ተላኢኽና ናባኻ መጺና። ንኣሽቱ ህያብ ኣዳሊና ኣለና። ንኣሽቱ ሕቶታት ናጻ ህያብ ከኣ የለ። እንታይ ንእሽቶ እዩ? ኣቢነር። ሓው ኣቢነር። ስለዚ፣ ፍቓደኛ ዲኻ? በጊዕ ክንበካ? ግባ። ሕቶ ክንሓተካ ይበሃል እዩ። ሓቂ ዘረባ፣ በጊዕ ማለት ኣብዚ ግዜ እዚ ከቢድ እንዲ። ከቢድ ዋጋ እዩ ንዓዲ። ከቢድ እዩ። ኣነ ግን ሹሪ ኣውደ ዓመት ምሳኻ ነብዕል ዝብል። ጥራት ኣብዚ መጽኣ ከይትብል ሹሪ። በርቀስ እዚ ኩሉ ንዓይሲ ከቢድ እዩ፣ ሓቂ ዘረባ። ፋሊተይ፣ በቃ እሞ ሃብዮ እሞ እተን ዘለዋ ንኣሽቱ ነገራት ተወሳኺ ኣለዋ። ብዙሕ እኮ ኣይኮነን፣ ተወሳኺ። መጀመርያ እታ ካርተሊና ሃብዮ። ኦይ፣ ኣታ ክዳን ገለ ከም ናይ ኣምሻ ገለ ኣይኮን እዚ። ማች ምስ ዝገ-። በታ። ኦኬ። ግደፍ፣ ግደፍ፣ ኣቢነር። ኦ፣ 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 ሜሪ ክሪስትማስ፣ ርሑስ በዓል ሓድሽ ዓመት። ልደት ንግበረልካ። ኣቱ ፊልሞን ፍሮም ሰሌዳ። ኦኬ። ቴንክ ዩ፣ ቴንክ ዩ፣ ሰሌዳ ኢንተርቴይንመንት። ብጣዕሚ ኢና ነመስግነኩም። ከምኡውን ኣባ ሓዊ ዳዊተይ፣ ቴንክ ዩ ሶ ማች። ኣሕቢሩ፣ ኣሕቢሩ። በዚ ጽንሓዮ እሞ። ኦኬ፣ በብሓደ ድዩ? ከነዕልል፣ ኦ። ዋ፣ ኣታ ኣብኡ እትዋ ደሓን፣ ኣብኡ እትዋ። ገዛ እንንእቶ። ደሓን ኣይንኣቱ ኢና፣ ኣብዚኣ ኮይና ክንምለስ ኢና። ኣብ መንጎ ስራሕ፣ ስእሊ ክትከይድ ምዃንካ ፈሊጠ፣ ንግርማዊ ደዊለሉ እየ፣ ናባኻ እንዳጎየኹ መጽየ። ኣጽንሓለይ፣ ሓንቲ ጉዳይ ኣላትኒ ኢለ። እዚ ሓውኻ እንታይ እዩ? ናቱ መግቢ ነው ኣውፂኹም። ኦ፣ ደርዘን፣ ደርዘን፣ ደርዘን። እዚአን እኮ ንስራሕ እንዳኸድካ ማኪና ጌርካ እንዳበላዕካ ኢና ክትኸይድ። እዚኣ ጀማር እያ። እምበር ግርማዊ ይጽናሕንን ኢሉ። ኦ፣ እዚኦም። ምስ እንጀራ ክበልዐን እዩ ግርማዊ፣ ምስ ጸብሒ። ኣይ፣ መን ኣለኹም ዝሕቢ? ዋ፣ እታ ንዓ ግደፈታ። እዛ ኸኣ ጉደርያ፣ ጉደርያ ኢኻ ትፈቱ ኢሎም። ጉደር ዋይን፣ ዋይን ፈቱ፣ ሓቂ ዘረባ። ያ፣ ምሸት፣ ምሸት መደቀሲት ማሕ። ምሽ ፈውሲ ክሳይ ይበሃል ኣሎ። ፈውሲ ንፋስ ምቕያር ምሽ ኣሎ። ኣነ ኸኣ በዓል ብዋይን ገይረ ፈውሲ ንፋስ እጥቀም ማለት እዩ። እዚኣ ኸኣ ማኪና ምስ ቴንተ ቋስ። ኖ፣ ኖ፣ እዚኣስ ናይ ገዛ። ስጋ። ሕራይ፣ ፋላ ሓወይ፣ ዝበጊዕ መን ይፈትሕዎ፣ ናበይ ድኸይድ ዘሎ? ኣንታ ክእክሎ እዩ። ከነርሕቖ ዶ ኣብቲ ክንኣስሮ? እ? ብሩሬ፣ ብሩሬ፣ ዕላም መብርሂ። ኣብ ብሩረይ፣ ብሩረይ፣ ዕላም መብርሂ። ኣብ ብሩሬ፣ ብሩሬ፣ ዕላም መብርሂ። ኣብ ብሩሬ፣ ብሩሬ፣ ዕላም መብርሂ። ኣይትበሊ። ሕራይ፣ ፋላ ሓወይ፣ ናብተን ሕቶታት እትው ኢልና ቀልጢፍና ክንገድፈካ ኣብ መንጎ ስራሕ ኢና ሒዝናካ ዘለና። ካት ደይብላ ቀልጢፍና ክንውድኣ። 10 ደቂቕ ኢና ክንሕዘካ። ካብ ኤርትራ ካብ ትወፅእ ሓፂር ግዜ እዩ። ብዙሕ ስራሓት ከዓ ተፍሪ ኣለኻ። ቀልጢፍካ ናብ ሲስተም ክትኣቱ ዝገበረካ ምኽንያት እንታይ እዩ? ከመይ ነይሩ? ኣባ ሓወይ፣ ደሓን እዩ፣ ምሽ ኣብ ላይን ተጸኒሕካ ንባዕሉ ዓቢ ተራ እንዲ ኣብ ኤርትራ ዋላ ኣብቲ ላይን እና ጸኒሕና። ድሓር ኣብዚ እውን ብራዘረይ ከኣ ትፈልጦ ኢኻ፣ ብራዘረይ ከኣ ነይሩ ኣብ መስመር ስለ ዝጸንሐ። ብዓቢኡ ከኣ እቲ ኣብዚ ዘሎ ኣርቲስት እውን ተቐባሊ ጋሻ እዩ። ምሽ ከምዚ ኣሎ፣ ዝኾነ ኣርቲስት ክመጽእ ከሎ ኤርትራስ ባይታስ ኣሎ። ክስርሑ ይኽእሉ እዮም፣ ወላ ካልእ እውን ጽቡቕ ገይሮም ይቕበሉኻ እዮም ማለት እዩ። ብሓፈሻ እቲ ኣርቲስት ግን ኣብዚ ከድካ ከይድካ ከኣ ነንሕድካ ሼር ናይ ምግባር ነገራት ስለ ዘሎ፣ ብኸምኡ ክብል ዝኽእል። ስለዚ ኣየጋሽናካን? ኣየጋሽኩምን። ኣየጋሽኩምን። ንሕና ደኣ ተጋይሽና እንዲና ምስ መጸና፣ ባላ ሓወይ። ኣይነበርን እዚ፣ በዓል መን ነይሮም እንዲዮም ግን ኣይትረኽቦምን ኢኻ፣ ቢዚ ነይሮም። በዓል መን እዮም እሞ? በዓል ሚልዮን መዓሾ። ምጥቃስ ጽቡቕ እዩ። እንታይ ጽቡቕ ኣሎ? ግባዕ ሽኣ ተኾይኑ ቢዚ ኮይኑ። ቢዚ ኮይኑ። ዋላ ምሳኻ እንከሎ እኮ እዩ ቢዚ ሚሊ። ኣይትረኽቦን ኢኻ ምሳኻ እንከሎ። ጎረቤት ነርና፣ ቢዚ ነይራ ሓቃ። ስለዚ ግን ኣነ ኖ፣ ብሓፈሻ እቲ ዘሐጉሰካ ናይ ኣርት ነገር እንታይ እዩ? ስፔሻል ኣርቲስት ዘለዎ ከባቢ እንተኾይኑ ማራ ፍቕሪ ትቀያየረሉ፣ ብዙሕ ነገር ትኸስበሉ ስለ ዝኾነ፣ እንታይ ኣብዚ ከድካ ትጋይሽና፣ ከምኡ ኮይኑ ይስምዓና እዩ። እሺ። ኤልሲ? እሺ፣ ግሩም ኣለኹም ዶ? ኣለና። ርሑስ በዓል መጀመርያ። ኤልሲ? ኤልሲ፣ ኣነ ግርሙጭን ኤልሲን እዮም መጺኦምኻ ዘለዉ፣ ባይ ዘ ወይ። ምናልባት ኣብ ኢነርን ራህዋን ከይመስለካ፣ እወ። ካብ ስቱድዮ፣ ካብ ላዕላይ ዓዲ፣ ግርሙጭ ወዲ ቀሺ፣ ክቡራት ተዓዘብቲ፣ መእተዊ ኣይገበርኩን። ረሲዐያ ባላ ሓወይ፣ ይቕሬታ፣ ክኣቱ። ክቡራት ተዓዘብትና፣ ግርሙጭ ወዲ ቀሺ ካብ ላዕላይ ዓዲ ምስ ኤልሲ በዓልቲ ቤተይ እየ። እዚ መደብ እዚ ካብ ሰሌዳ ኢንተርቴይንመንት ዝፍኖ ዘሎ እዩ። እዚ መደብ እዚ ምስ ትፈትዎ ላይክ፣ ሼር፣ ሳብስክራይብ ጌርኩም ኣተባብዑና። ምስ ስነ ጥበባዊ ሓውና ፋላ ፊልሞን ፋላ ኢና ደልና ዘሎ ሕቶታት ከነርግፈሉ ኢና። ህያብ ናጻ የለን። ምሳና ጽንሑ። ዛንታ ብዙሓት ኣብ ሓደ፣ እቶም ድሙቓት ኣብነታት ሓዳስ መጽሓፍ ኣብ ዕዳጋ። ድኽም ክብለና ክምህምን ተስፋና ኣይነፍቅድ ሓደራ። ዛንታ ነንብብ፣ ዛንታ ቀለስቲ ሰባት ኣብ መጽሓፍ እቶም ድሙቓት ኣብነታት፣ ንዕንቅፋት ዝሰዓሩ፣ ንጸገማት ዝተጻወሩ፣ ንዕላማ ዋጋ ዝኸፈሉ፣ ኣርማ ዓወት ኮይኖም ዝነበሩ፣ ኣብ ኩሉ ደረጃ ህይወት ዝርከቡ፣ ነቒሖም ህዝቢ ዘንቅሑ፣ ንዕንቅፋት ሰጊሮም ኣብ ዕላምኦም ዝበጽሑ ዕዉታት። ዛንታ ጥራሕ ኣይኮነን ናይ ትማሊ፣ ከምኦም ዕዉታት ክንከውን እያ ትገብር ትደሊ። ወኒንና ደጋጊምና ነንብባ። እቶም ድሙቓት ኣብነታት። ንምእዛዝ ኣይትደንጉዩ። ኣብ ኩለን መሸጣ መጻሕፍቲ ኤርትራ ክትረኽብዋ ትኽእሉ፣ ወይ በዚ መርበብ ሓበሬታ ተወከሱ። ሓጺር ጉዕዞ ንዓወት። መጽሓፍ እቶም ድሙቓት ኣብነታት ነንብብ። እቶም ድሙቓት ኣብነታት። ሓራይ ፋላ ሓወይ፣ ርሑስ በዓል ሓድሽ ዓመት መጀመርያ፣ ምኽንያቱ ሓድሽ ዓመት ኢና መጺናካ ዘለና። ኣብ ሓድሽ ዓመት ብፍሉይ ትመባጽዖ ነገር ኣለካ ዶ? ወይ ተመባጺዐ ከም ዝገብር ኢልካ ትሓስብ ዶ? ኣተግቢርካዮ ክትፈልጥ ዶ? ደሓን እዩ፣ ብዙሕ እዩ፣ ከምዚ ምሽ ምብጻዕ ክሳይ እንታይ ይበሃል? ንቕድመ ይበል። ከምዚ ኢለ፣ ከምዚ ገለ ገለ ኣይኮንኩን። ከምዚኣ ዝብለክ ላቢ፣ ንቕድመ እየ። እወ። ደሓን እያ፣ ከምዚ ሆፕ ዝገበርኩሉ ግን ይገብሮ እየ። ተተግብሮ ኢኻ። እወ፣ ማሲ ኣብዚ ዓመት እዚኣስ ገለስ ከምዝን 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 ክገብር ኣለኒ እንተ እወ። መዲበስ ነቲኦም ምሳይ መሳርሕተይ ይኹኑ ገለ እውን ይደፋፍእ እየ ተመሊሰ። እወ። እየ ንገብራ እዚኣ እዚኣ እናገበርኩ ይገብር እየ፣ ግን ካብ ብዙሕ መብጽዓ ዝኣቱ ሰብ ከኣ ኣይኮንኩን። እወ። እወ። ክብድ ዝበለ ስለ ዝኾነ። እወ፣ የፍርሃኒ እዩ ንዓይ። እወ፣ መብጽዓ የፍርሃኒ። ተፍርሃኒ እያ። ኣባ ሓወይ እንታይ እዩ? ሕጂ ንኻልእ ሰብ ኣይኮነን እቲ መብጽዓ። ምስ ነብስኻ። ምስ ነብሰይ። ኣነስ ከምዚኣ ክገብር እየ። እወ። እታ መብጽዓኻ ግድን ዋላ ክሰርቕ እየ ተልካስ ትሰርቕ ዶ? እወ፣ እቲ መብጽዓ እኮ እየ ዝፈርህ ብሓፈሻ። መብጽዓ ስኹፍ እየ። ምስ ነብስኻ መብጽዓ ዋላስ ትፈርሖ? እወ፣ ምስ ነብሰይ እንድሕር ክዛረብ ኮይነ ሕጂ መብጽዓ እኮ እንዳኣቱ። እንታይ ይብል? ሎሚ ዓመት እዚአን፣ እዚአን፣ እዚአን ክገብር ኣለኒ እምበር፣ ተመባጺዐ እዚአን ክገብረን ኣለኒ ይብል እየ። ክገብር ኣለኒ ይብል ምሽ? ተኾይኑ ጽቡቕ፣ ኣይኮነን ከኣ ኣይኮነን። ተረዲእካኒ? እወ። ግድን እዚ ዓመት እዚኣ ግን እዚ ክገብር ኣለኒ ግን ኣይብልን እየ፣ ደሓን እየ። ንነብስኻ ከተታልላ ትገብሮ ሜላ እዩ እዚ። ኣይኮንኩን፣ ከምኡ እዮ። እምበር፣ ንምንታይ እምበር። ክመብጽዓ ኣትየ ከብዲ ጭንቀት እያ። ኣውታት እያ ትኣቱ። መሊሰ ስትረስ ክኣቱ። ዘለኒ ስትረስ እያ። ፋሊተይ፣ ካብ ዓውዲ ስነ ጥበብ ወጻኢ ካልእ ንስኻ ትውንኖ ሞያ ገለ ኣለካ ዶ? እንተሎ ኣስፍሕ ኣቢልካ ግለጸልና። ሞያ። ዝኾነ ሞያ ካብ ኣርት ወጻኢ። ካብ ኣርት ወጻኢ ማለት ሞያ ትፍትን እንድያ። ከምዚ ብንእሽቶኻ ከለኻ ብዙሕ ትምክር ማለት ትፍትን እያ። ግን ሓደ ሓደ ግዜ ባርቤር ይሰርሕ ነይረ። ተቐምቅም ነርካ ኢኻ። ለኮ እንደዚአን እኮ ናይ ኢድካ እየን። ናቐምቀማይሲ ሓለፈን። ግን ነዊሕ ኣይሰራሕኩሉን። ሓደ ሓደ እውን ማዘረይ እንዳክዳውንቲ ሳርቶ ትሰርሕ ነይራ። ከምኡ እውን ይፍትን ነይረ። ክሳብ ኣብ ገዛ ነይራ ሳርቶ ከምኡ እውን ይፍትን ነይረ። ጣዕጣዕ እንድያ። ደቅኻ እንዲኻ እዛ ናይ ምርጋፅ እንድያ ደኣ። ከምኡ እንድያ ልምዲ ማኪና ዘላ ምሳኻ መስለካ ዋላ ኮፍ ኢልካ እኮ። ሕጂ ከምኡታት ፈታትን እየ። ኣብቲ ናተይ ዓውዲ ትምህርቲ ወዳእኩሉ እውን ኤሌክትሪካል እውን ሞር ኣይኮንኩን፣ ኣብኡ እውን ብዙሕ ምስ ሳይገብር እየ። ስለዚ እቲ ማጀር ወይ ከዓ እቲ ዝለዓለ ግን ኣብቲ ኣርት ስለ ዘሎ እቲ ናህና እቲ ኣቴንሽን ወይ እቲ ናህና ኣድህቦ እምበር ድሕር ካብኡ ኢልካስ ካልእ ሞያ እውን ዘይንፍተነሉ ኣብነትስ የለን። ሰሪሕካሉ ዶኻ ቁሩብ ዝተወሰነ ዓመታት? የነይ እሞ እስከ እቲ ናይ ሳርቶ እኮ ብዙሕ ኣይሰራሕኩሉን። ጃስት ግን ሳርቶስ ይኽእል እየ፣ ክሰፊ ገለ ይኽእል እየ። እቲ ናይ ሞያይ ከዓ ተመዲበ ነይረ ኣብቲ ቦታ፣ ግን ብዙሕ እውን ኣብኡ ይሰራሕኩን። ንእሽተይ ግን ፈቲነ፣ ማስ ከም ትፍትን እያ፣ ንእሽተይ ትራይ ኤንድ ኤረር ትፍትን ትኽእል እያ። ኣድማዒ ከምቲኦም ካልኦት ከምቲ ንስኻ ኣብ ኣርት ትድምዐላ ግን ኣድማዒ ከም ካልእ ኣብ ዝኾነ ሞያ ዘሎ ግን ኣይኮናን ማለት እየ እምበር። ባርቤር ግን ኣምቂመ ነይረ። ባርቤርስ ክረምቲ ክረምቲ ካምፓስ። ስለዚ ሕጅስ ሓደ ሓደ ግዜ ሳብ መንጎ ስእልስ ክትቀምቅመና ትኽእል ኢኻ። Why not, why not, why not, why not? ብምንታይ ኢኻ ተመሪቐ ኢልካኒ? ኤሌክትሪካል። ኤሌክትሪካል። ክቡራት ተዓዘብትና ኣብ ኣዲስ ኣበባ ትርከቡ ኩላትኩም፣ ምናልባት ዝኾነ ናይ ኤሌክትሪክ ጸገም ምስ ዘጋጥመኩም ፋላ ፒክቸርስ ዘይኮነ ፋላ ኤሌክትሪካል ኢልኩም ክትድውሉልና ቴሌፎንና ኣብ ታሕቲ ክንገድፈልኩም ኢና። ቢዚ ስለ ዝነበርኩ። ቢዚ። ኣነ ባዕለይ ገይረልካ። ኣነ ኸዓ ይሕብረካ። እዚኣ ከምዚኣ እያ እብለካ። በዓል ሞያ እስኻ ቲዮሪ ኢኻ ትፈልጥ፣ ኣነ ግን ፕራክቲካል ናልካ። እዚኣ ከምዚኣ ናልካ። ንተሓባበሩ። ንተሓባበር። እቲ ንሱ ፕራክቲካል ፈልጦ፣ ኣነ ቲዮሪ። ቀጽሊ ኤልሳይ። ኣራይ፣ ፋላ ሓወይ፣ ኣብ ዝበዝሐ ስራሕኻ ከምዚ ሎቕማጽ መደናገሪ ኮንካ ኢኻ ትሰርሕ። እቶም ዳይሬክተራት ድዮም ከምኡ ዝህቡኻ ኮይኖም ዋላስ ተላቢስካዮ ኮንካ ኢኻ? ንዓኺ እንታይ ይመስል? ኣነስ ተላቢስካዮ ሰብ ዝኾንካ ኢኻ እምበር ከምኡ ይመስለኒ። ኣይትመልስሉ። ሎቕማጽ። ኣብ ጎዚ መጺና ደማቕ። ሓንሳብ እንታይ ይመስል ንዓ? ፈልጠካ ይብለካ እንድዩ እሞ ንኦዲየንስ ግን ባዕልኻ በሎ። ኣነ ተገሊጸካሲ ሕማቕ እዩ፣ ጽቡቕ ኣይክኸውንን እዩ። ደሓን ደሓን ቀጽል። ፋላ ቀጽል። ሕጂ እንታይ ድዩ፣ ኣብ ንባዕሉስ ኣብ ሓንቲ ፊልም ኣላ ዘይዘርግሐት ግን እታ ካራክተር ህድእ ዝበለ ካራክተር ነይሩ። ኣነ ግን እንታይ ኮይኑ ይስምዓኒ መሲልኪ? ምሽ ይስእሉኻ ኣብ ናይ ናቶም ኣብ ኢማጂነሪ ዝሰኣል ነገር እዩ እምበር ኣነ ኣብ ኮሚታት ስለ ዝኾንኩ ገለገለ ኣይኮነን። ግን ዝበዝሕ ኣብቲ ናይ ዕዋላ ንሰብ ዝረኣየ ከይኮን እቲ ገጽ እዩ ደኣ ኮይኑ። ከመይ ንኽትላበሶ ግዜ ይወስደልካ ዶ? ኣነ ሕጂሲ በቃ ምጽእ ኢልካስ ዲያሎግ ከማን ድቡኻ ኮይኑ ይስምዓኒ እዩ። ከመይ ይመጸልካ እቲ ሎቕማጽ? ኣነ ሕጂ ሎቕማጽ ኩን ኢሎምኒ፣ እቲ ናተይ ህይወት ስለ ዝኾነ ኣይጠፍአንን እዩ። ሕጂ ከመይ ንስኻ ትላበሶ? ኢንዳይሬክት ጌርካስ እሞ ሓደ ተብል ኣለኻ። ከመይ ደኣ እዚኣ? እነ እንታይ እዚ ከም ዝበለትካ እውን ንኣብነት በዓል ኦሮማይ ነይሩ ኣብ 59 ፓርት ዝኸደ ገለ። ሕጂ እንድሕር 59 ፓርት ሓደ ካራክተር ሒዝካ ትኸይድ ኣለኻ፣ ዋላ ኣብ ደምካ እውን ኣትዩ። ሕጂ ብዙሕ ኣይሽገርን። ንኸምኡ ዓይነት ካራክተር ንክትለብስ ብዙሕ ኣሸጋሪ ኣይኮነን። ካልኣይ ከዓ ፈታኒ ካስት ገለ ገለ ክኸውን ከዓ ካልእ ምሽ ከምዚ ካብቲ ዕለታዊ መነባብሮና ንጥቀመሉስ ፍልይ ዝበለ ምስ ዝኸውን እዩ ንዓኻ ፈታኒ ክኸውን ዝኽእል እምበር ከምኡ ዓይነት ካስት ማራ ኣሸጋሪ ከዓ ኣይኮነን ንዓይ። ሕጂ ኣነ ኣብ ዝሓለፈ ርእየካ እንድየ ካልእ ካራክተር ሒዝካ ትሰርሕ ትኽእል ኢኻ ፋላ ሓወይ። ኣብ ዳይሬክተራትና ግን ካባይ ጀሚርካ ማለት እዩ ንሓደ ሰብ ምስ ረኣኻዮስ ኣብ ክንዲ ካልእ ካራክተር ክሰርሖ ምፍታን በቲ ዝተሰርሐ ትለምዶ። ሕጂ ንዓይ እንታይ ኢሉኒ ሓደ ብቐዳማይ መሲልካ? እታ ናይ ጉርሙጭ ርእያ እንዴ? ናይ ዓዲ መደብ ተለኒ ስራሕ ክጽዋዕካ ኢልኒ። ኣብኡ ጥራይ እየ ክጽዋዕ። ኣበይ ናይ ዓዲ እየ ክኸይድ? ምስል ኣይኮነን። በቃ በቲ ናይ ገጠር ጽቡቕ ሒዘካ ኣለኹ። ከምኡ በቃ ክትመጸለይ ኢኻ ኣብ ርእሰይ ኢልኒ። ኣብ ካልእ ኣይክመጸሉን። ሕጂ ከምኡ ዝሰኣል ነገራት ኣሎ መስለኒ። ያ፣ ብጣዕሚ። ካልኣይ እንታይ ኣሎ ዝኸፍአ መሲልኩም? ካስት ዳገመካ። ንኣብነትሲ፣ ኣባ ሓወይ ንዓይ ትመጻኒ ምሽ? እታ ካስት ሕጂ ልክዕ እቲ ናይ ኦሮማይ ሰራሕካያ ወይ ካልእ ሰራሕካ። ካስት ካብ ምድጋም ከኣ ንስኻ እንታይ ትብል? ዋይ፣ እዚኣስ ሕለፈኒ ገለ ትብል ምሽ? ወላ ጽቡቕ ኮነ ክእል ስራሕ። ሕጂ ብኸምዚ ከኣ ሓደ ሓደ ከኣ ዝቕየሙኻ ኣለዉ። ሕጂ ንኸምኡ ንስኻ ከኣ እንታይ ትስከፍ? ንኽትቅየም ዘይኮነስ ካስት ዳገም መዓልታዊ እንድሕር ሓደ ዓይነት ኮይኑ ከኣ ወላ ነቲ ህዝቢ ኢልካ ትኽውፍ ገለ ማለት እዩ። ከምኡ ጥራይ ከኣ ዘይኮነ ከኣ፣ ወላ ንዓኻ እውን ቦሪንግ እዩ እቲ ነገራስ ክሬቲቭ ዘይብሉ ክኸውን። ስለዚ ካብ ከምኡ ኣነ እንታይ ይብል ኣነ ብሓፈሻ ኩላትና ኣብቲ ሞያ ኣለና ንሰርሕ ስለ ዘለና እቲ ካስት ካብ ብኸምኡ ርኢኻ ዘይኮነስ ናይ ብሓቂ ፊት ገብራ ዘይገብራ። ካልኣይ ከዓ ፈታኒ ካስት ምስ ዝኸውን ከዓ ወላ ንኹላትካ ንስኽንፅዕር ንክሰርሕ ሞር ሓገዝ ኣለዎ። ሰሪሐ መበልስ ዝያዳ ክፅበቕ ክእል እዩ። ስለዚ ነቐፌታኻ ንዳይሬክተራት እዩ ድኾን ዘሎ። ሕጂ ኮይሉ ኮይሉስ ኣይኮንኩን እዩ ድብል ዘሎ። ዋላ ፈገርሲ ይኮንኩን ኢሉ እንዲ። ከመይ ከ ወፂኻ ዶ ካብቲ ሕጂ ንኣብነት 60 ክፋላት ቀሊል ኣይኮነን። ልዕሊ ዓመትን ገለን 2 ዓመት ገፁ ዝፅጋዕ እዩ። ሕጂ ካብቲ ከምኡ ዓይነት ገፀ ባህሪ ሽዑ ብዝያዳ ፅቡቕ ኣንፀባሪቕካ ነርካ ፊልም ኦሮማይ። ከመይ ክትወፅእ ብድሆታት ነይርዎ ዶ ወይስ ቀልጢፍካ ወፂኻ? ኣብ ደምካ ኣትዩ ተፀኒሑ ክብድ ይብል እዩ ከም ዝመስለኒ ፋላ ሓወይ። ከመይ ነይሩ? ሕጂ ጎኒ ጎኑ ትሑት ኮይኑ ካስት ዝዋስኦስ ነይሩ እዩ። ሕጂ ሓገዝ ነይርዎ ይሓግዝ ነይርዎ። ግን ከምኡ ከምዚ ናይ ኦሮማይ ዕዋል ዓይነት ካስት ምስ ዝመፀካ ግን ኤኒ ጥራይ ይሰኣለካ እቲ ናይ ኦሮማይ ካስት። ወላ ክትዋስኣ ከለኻስ ናብ ገፁ ከደካ እዩ ሓንሳብ ሓንሳብ ትመልሶ ትስሕቦ ገለ። ሕጂ ከምኡ ኣሎ እምበር ጎኒ ጎኒ ግን ትሑት ካራክተር ስለ እናተዋሳእኩ ከይድ ነበር። ወላ ናትካ ሽዑ ግዜና ሰሪሕና ኢና ፊልምካ። ሕጂ እንታይ ሓገዝ ኣሎ ደሓን ምሽ ከምዚ ምሳኻስ ሙሉእ ሙሉእ ኮንትሮል ሰ ኣይገብረካ ኣይኮነን። ካልኣይ ከምዚ ናይ ኤርትራ ዓይነት ስታይል ካ ኣይኮነን። ሓንቲ ፊልም ጀመርካስ 2 ወርሒ 3 ወርሒ ሒዝካ ኣከታቲልካ ትስእል ኣይኮነን። እዚ ሰሙናዊ እንዳሰኣልና ስለ ንኸይድ ዓመትን ገለን ስለ ዝፀንሕ ሕጂ ኣብ መንጎ እቲ ሰሙናውስ ሓንቲ መዓልቲ ኣላ። ኣብ መንጎ ሕጂ እቲ ካልእ መዓልታት እውን ካልእ ስእሊ ስእሉ ስለ ትኽእልሲ ኣሎ ማለት እዩ። ትወፅኣሉ ዝኽእልሲ ኣሎ ማለት እዩ። እዚ ቀዳም ተኮይና ናይ ኦሮማይ ስእሊ ቀዳም ዕዋላ ኮንካ ትውዕል። ሲራክ ኮይንካ ትውዕል። በቃ። ወላ ምሸት ሲራክ ኢኻ ትውዕል። ሶኒ ተኮይና ናይ ኣቢነርካ ስለ ሰዓት ተሎካ ትደንን። ከምኡ የጋጥም እዩ ፋላ ሓወይ። ስለዚ ፊልምታትና ኣብ ከመይ ደረጃ ኣሎ ትብል ፋላ ሓወይ? ማለት ፅቡቕ ኣሎ ድዩ የለን? የለን እንተኢልካ ኻኒ ብኸመይ ክፍወስ ይኽእል ኢልካ ትሓስብ? ሕቶካ ከባድ እያ። ጀማሪ እየ ዘለኹ ኣርት ኣነ ዝምልስ ኣይኮነትን። ብሓፈሻ እትዮም ኣብቲ ሞያ ነዊሕ ዝገበሩ ወይ እውን እትዮም ንሕና ሲነሪቲ ወይ እትዮም ንሕና ስታይ ክምልሶ ዝበለፀ ነይሩ። ብሓፈሻ ከም ናተይ ከም ተዓዛባይ ኮንካ እምበር ክትሪኦ እንኮላ ካብቲ ኣርት ውፅእ ኢልካሲ እንታይ እንታይ ክንገብር ኣለና ሽዑ ኻ ምልስ ኢልካ ናብቲ ኣርት ክንገብሮ ዘለና ነገራት እንታይ ይመስል? ውልቃዊ መልሲ እዩ። እዋ፣ ከም ናተይ ርድኢት ክዛረብ እምበር ኣነ ጃጅ ገብራ ከባድ እንድያ፣ ግን ከም ናተይ ርድኢት ግን ኣቦሓዊ ነናቱ ብልጫ ኣለዎ ኣነ። በርከስ እቲ ናይ ቀደም ክኾን ከሎ ናይ ገዛእ ነብሱ ኣብ ዳይሬክት ናይ ካስት ተሃንፃ ኹን ናይ ዛንታ ኹን ፓወር ነይርዎ። ኣብዚ ናይ ሕጂ እውን ቪዥዋላይዝ ወይ ኣብ ሙቭመንት ኹን ኣብ ገለ ገለ ኸ ዓቢ ለውጢ ዘለዎ ኣሎ ማለት እዩ። ሕጂ ኣነ ከም ዝርዳእኒ ናይ ቀደም ሕማቕ ነይሩ ኣይብልኒ፣ ናይ ሕጂ እውን ሕማቕ ኣሎ ኣይብልኒ። ነናቱ ብልጫታት ግን ኣለዎ በሃላይ። ጥራይ እቲ ቁሩብ ግዜ፣ እዚ ናይ ሕጂ ዘሎ ቁሩብ ግዜ ምሃብ የድልዮ ይብል። የድልዮ። ቅልጣፈ ኣለዎ። እቲ ኣብ ዩቲዩብ ምዃኑ እቲ ዝፀዓን ነገራት ድዩ ከምኡ ገይርዎ፣ እቲ ሲኔማታት ዘይምህላው ድዩ፣ እንታይ እዩ ምኽንያት ከይነቐርብ ምእንቲ እንታይ ትብል ንሳ? ሕጂ መንፅር ኣታዊ ክንሓስቦ ከለና ቶታል የለን እንድዩ። በርከስ ዩቲዩብ ማለት ዋላ ንስኻ እውን ክትፈልጦ ዘይትኽእል ፐርሰንተጅ እዩ። ተረዲእካኒ? በቲ ዎች ታይም ሕሳብ ዝመፀካ ማለት እቲ ኣታዊ ናትካስ ሹር ኮይንካ ኣይትሰርሕን ኢኻ። ኣብቲ ንሓንቲ ፊልም ድሕሪ ብናይዚ ዓዲ ሓሲብናስ 100 ወይ 100 ገለን ሽሕ ኣውፂእኻ ትሰርሓ ኣለኻስ እቲ ዋና ዩቲዩብ ክንደይ እትወላ ኣይፈልጥን ባዕሉ። ስለዚ ንሕና ፊልም ኣብ ከምኡ ምውዳቑ እቲ ዝኸፍአ ንባይታ ዝውርዶ ዘሎ ኮይኑ ይስምዓኒ። በርከስ ባይታ ናይ ሲኔማ ሃልዩ ወይ ካልእ ካልእ ሃልዩ ተዝኸውን ወይ እውን ብመንፅር እቲ ካልእ ብዙሕ ህዝቢ ዘለዎ ከዓ ንራእዮ። ኣብ ዩቲዩብ ክስቀል ከሎ ኣብ ሓደ መዓልትስ 1 ሚልዮን ንራእዮ ኣሎ። ናብ ዩቲዩብ ክስቀል ከሎ ግን 50 ሽሕ እውን ግደፎም 100 ሽሕ፣ 50 ሽሕ ንክትኣትወልናስ ብክንደይ ቀይቀይ ትኣቱ? ሶ 50 ሽሕ ተራእየን 1 ሚልዮን ዝተራእየን ክንደይ ሕሳብ ክወርድ ይኽእል? መንፅር እቲ ባጀት ከዓ እቲ ናህና ፊልምታት ከዓ ክጎድል ዝኽእል ኮይኑ ይስምዓና እዩ ማለት እዩ። ስለዚ እቲ ባጀት ክብ ምስ ዝብል፣ እቲ ናይ ተራእይነት ሓፍቲ እንተዝብል፣ እቲ ፊልምታት ናብ ንቡር ክምለስ ይኽእል እዩ። ኣዝዩ ብሉፅ ዋጋ ተተኸፊልዎ እውን ኣብቲ ስራሕ እውን እቲ ክዳሎ ዝጎድል ነገራት ኣሎ። ሕጂ ኣብ ካፈ ክሰኣል ዝግብኦ ኣብ ጎደና ዝስእሎ ብዙሕ ነገራት ኣሎ። ሕጂ ንሱስ ብመንፅር እቲ ባጀት ክዕረ ክእል እዩ። ስለዚ ኣምላኽ እቲ ናይ ሲኔማታት ነገር ወይ ከዓ ካልእ ኦንላይን ሲኔማ እውን ይጅምር ኣሎ። ከምኡታት ተመፅኡ ክምለሰሉ ዘይክእል ኣብነት የለን። ስለዚ ፋላ ተስፋ ህበና ኣሎ። ተስፋና ንቕድሚት ከምዚ ናይ ምሻሎ ማይ ደቐብሉ ኣብ ኮርሶ ተስፋ ኣስተውዕል። እዚ ማይ ዶ እንታይ ደኣ ሳንድያ ነይራ ሞያይ ቢንያም ኣነ ስለ ዘቐበልኮ እንዲ በፂሐ ዘሎ። ኣይትበሊ ሓቐይ ደግፍኒ ሕቖይ፣ ኣይትበሊ ኮደብ እኒሄኪ መደብ፣ ኣውቶ ደየብ ኣለና ዝዝረብ። ኣንቲ ብሪ ብሪ ኣንቲ ብሪ ዋሕኖ ነዛ ሓንሳብ ድያ ክንድዚ ሞያ ስነ ጥበብ ፋና ሓወይ ከመይ ትገልጾ? ኣብ ኣስመራን ኣብዚ ዓድን ከም ኤናይ ከቐልል? ኣብ ኤርትራ ዶ ቀልል ዋላስ ኣብ ኣዲስ ኣበባ? እቲ ስርሓት ማለት እዩ፣ ዋላ እቲ ትኸፍሎ ዋጋ ኣሎ፣ እቲ ግዜ፣ እቲ ቦታታት ንባዕሉ። እሞ ከዚአን ፈፈተንትስ ናባይ ጣይ መፅና ፍሉስ ከይገ እዚ ዳ ኖርማል እንዲ። ቀሊል እንድዩ። ቀልጢፉ እዩ ኣይርድኦን እዩ። ፋላ ደሓን ከረድአልኪ እየ። ኣብ ኤርትራ ኣብ ክልቲኡ ትሰርሕ ነርካ ኢኻ ፋላ ሓወይ። ሕጂ ኣበይና ይቐልል፣ እንታይ ይኸፍል ልያቱ? ከቢዳት እያ። ኣባ ሓወይ፣ እስኻ እውን ኣብ ክልቲኡ ሰሪሕካ እኒኻ። ኣበይ ይቐልል እስከ? እስከ ከም ናትካ ረዲ። ሎሚ ኣነ ከም ናትካ ረዲ። ኣነ ክምልስ እየ። ናተይ ትምልስ ኣነ። ኣጆ ክምልስ እየ። 100% ክምልስ እየ። ናትካ ግን ክሓተካ። ሕራይ። ክሓተካ እየ። በጊዕ በል ኣምፀለይ ቅድም። ኖ፣ ኖ። ኣብ ኤርትራ ክትዋሳእ ከለኻ ይኸብደካ ነይሩ ወይ ክትኣሊ ከለኻ ፊልም ወይ እውን ኣብዚ ዓዲ? ሕራይ፣ ዕትብ እንዲኻ ትብል ምሽ ኣብ ኢንተርቪው? እምበር ናይ ገዛ ገዛ ክዳን ጌርካ ዕትብ በል። ባንዳኻ ኣስተኻኽል በል። ኣብ ክልቲኡ ቀሊል እዩ። ከም ኣቢነር ክምልሶ እንከለኹ ኣስፍሕ ኣቢልካ ግን ንስኻ ክትምልሶ ኢኻ ዝሓወይ። እንታይ ነናቱ ፈተነ ኣለዎ። እዎ። ምሽ ከምዚ ኣብ ኤርትራ ናቱ ብልጫ ዘለዎ ነገራት ኣሎ፣ ናቱ ኔጌቲቭ ሳይድ እውን ኣለዎ። ኣብዚ እውን ከምኡ። እቲ ኔጌቲቭ ሳይድ ዘጋጥመካ ግን ኣብዚ ዘይበዝሕ፣ ምስ ኩሉ ነገር ማለት እዩ፣ ምስ ኩሉ ተጻብኦ። ኣነ ኣብዚ ቦታ፣ ቀዳማይ ነገር ኣብ ስደት ኮይንካ ነቲ ናይ ኣርት ምሻሎ፣ ነቲ ትኣምነሉ ሞያ ኢልካ ትስውኦ ብዙሕ ነገራት ኣሎ። ናይ መዓልቲ ተኣሲርና ኣለና። እንዳሰኣናስ ገዛ ማለት ተኣሲርና። ግን ምሽ ከምዚ እንደ ኣብ ትፈትዎ ነገራት ሞያ እቲ ንስኻ ትኸፍሎ ነገርሲ ማዕረ ክንድኡ ሳይ ዝገብረካ ኣይኮነን። እዎ። ካልእ ከኣ ንባዕሉ ወላ እቲ ንኣብነት ሕጂ ኣብ እንታይ ኢሉ ጸኒሑ ብገሩ፣ ኣብ ካፈ ዝሓሰብካያስ ኣብ ኣውደር ትስእላ ተገዲድካ። ኣብ ኣውደር ዝሓሰብካያስ እቲ ቦታ ደይሰኣሎ ወይ ከኣ እቲ ከባቢ ቶታል ኣይሰኣሎን ይብሉኻ ምሽ? እዎ፣ ከይፈተኻ ንገዛ ተስግሮ ገለ። ሕጂ እዚ ክኸውን ከሎስ በቲ እስኻ ዝደረስካዮ፣ በቲ እስኻ ዳይሬክቲንግ ዘውጻእካዮ፣ በቲ ስኬጁል ዘሎ ናይቲ ፊልም ኣይኮነን ዝኸይድ ዘሎ። ስለዚ ጋይድ ዝገብረካ ነገር ስለ ዘሎ ብመንጽርካ ብዙሕ ጌጋኻ ትፍጽም ትኽእል ኢኻ። ወይ እውን ዛንታስ ናብ ምሽ ምቅያራት ክኸውን ከጋጥም ይኽእል እዩ። ሕጂ ብኩሉ መንጽር ኣነ ክሪኦ ከለኹስ ኣብዚ ዘቕርብ ምስቲ ሽግራት ዘጋጥመና ኣብዚ ክብድ ይብል። ብድሆታቱ ከ ከመይ እስኻ ትብድሆ? እቲ ብድሆታቱ ከ ኣብዚ ክብድ ይብል ብለካ ኣለኹ። ኦኬ። እቲ ካልኣይ ከኣ ቦትኡ እዩ። ቦታ ኣርትን ኣብ ስደት ኮይንካ ክትሰርሓሉ ከለኻ በበይኑ እዩ። እቲ ቦትኡ እንድዩ፣ ኣብ ቦትኡ ኮይንካ ዝበዝሐ ኣወንታ ክህልዎ እቲ ኣለዎ ይብል ኣነ። ኦኬ። ፋሊተይ፣ ካብ ናይ ቀደም ክኸውን ይኽእል፣ ካብ ናይ ሕጂ ፊልምታት ተድንቓ ፊልም ኣላትካ ዶ? ኣዚኻ ብፍሉይ ተድንቓ ብኸመይ ከ? ብፍሉይ ንዓስ ብኸመይ ኣድኒቕካ? ብኸመይ? ብዙሕ ፊልምታት ደኣ እሞ። ሓንቲ ናይ ቀደም ትኹን፣ ሕጂ ትኹን፣ ዋላ ብሕጂ ትስራሕ ትኹን ተድንቓ። ደስ ዝበለትካ ሓንቲ ትኩስ ኣብላ። ወይ፣ ብዙሕ ኣሎ። ብዙሕ፣ ብዙሕ። ሓንቲ የለካ፣ ብዙሕ ኣይትበል። ክልተ ሰለስተ ይብቀን ጽቡቕ እዩ። ሓንቲ፣ ሓንቲ። ቶክ። ሓንቲ፣ ንኣብነትሲ፣ ሓንቲ ሕጂ ካብአን ናይ ወላ ክሶ ኣላ፣ ራሄል ኣላ ንኣብነት ናይ ኢሳያስ ጸጋይ። ራሄል። ብኸመይ ንዓ ብፍሉይ ትፈትዋ? ኣብኡ ዘሎ ካስት ኣተሃናንጻ። ናይ በዓል ትርሽ ይኹን፣ ናይ በዓል ማሕታ ሒዞም ዝነበሩ ካስት ይኹን ገለ ገለ። ናይ በዓል ሄለ መለስ እያ ትነብር ማለት ገለ። ምሻሎ ኬፍ ኣሎ እቲ ካስት ኣተሃናንጻ ዝነበረ ገለ ማለት እዩ። ኣሎ ግን ብዙሕ ፊልምታስ በዓል ሃይ ስኩል ክንብል ንኽእል። ግደፍ ኣይትጥቀስ። ኣሎ ኩሉ ኣሎ፣ ግን ሓንቲ ኣብ ኢለካ። ባህላዊ ካስት ኣተሃናንጻስ ቤላ ዝኾነ ማለት እዩ። እወ፣ እታ ስራሕ ራሄል ብጣዕሚ እያ ጽብቕቲ ኤልሲተይ። ጽብቕቲ እያ እታ ሙቪ። ካብቶም ኣብኡ ዝነበሩ ኣተሃናንጻ ካስት ክትብል ጸኒሕካ፣ ብፍሉይ ማሕ ደበለካ ካራክተር ኣሎ ዶ? እንተሎ ኸኣ ናቱ ንእሽተይ ክትደግመልና። እንታይ እዚኣ ትፍዲ? ናይ ማሕታ ዘቤል ነገር ሓቀይ? ናይ ማሕታ ሞር ከኣ ገለ ዓይነት፣ ወላ ናይ በዓል ትንሽ ናይ በዓል ሳምሶም ተኪኤ ነይሩ። ገለ ግን ናይ ማሕታ ከኣ ሞር ኬፍ ነይሩ። እስከ ካብቲ ንሱ ገለ ዝተዛረቦ ዲያሎግ፣ እንድሕር ትፈትዋ ኮንካስ ግድን ትዝክራ ኢኻ። ሕጂ ሓንቲ ዲያሎግ። ንኤልሳ ኪዳነ እንዳስዋ ነይራታስ ንዓይ ዘዕልላ። ኣብኡ እውን ነይሮም ጀማዓት ገለ ገለ። ሕጂ ርኢኺ ኣለኺ፣ ጨራሪምናያ ነይርና። ነቲ ዝኸረመ ገዲፍናስ፣ ነቲ ብህይወት ነበረ ዳኺልናዮ ክብላ ከሎ ናብቲ። ትብሎ ከላ ጉድጓድ። ብጣዕሚ ጽብቕቲ ነይራ፣ ታሲ። ጸሪፉ ሽዑ። ቀሪብና ነርና ምሽ እንደክና። እዛ ከምዚ ገለ ክላሉ ማና ኬባሎ። ናይስ፣ ፋላ ብጣዕሚ ጽቡቕ፣ ከም ትፈትዋን ከም ኣብ ኣእምሮኻ ከም ዘይሃሰሰትን ሕጂ ኣነጺርካለይ። ዲያሎግን ፐርፌክት ይሓዝኩዋን። ደሓን፣ እኹል እዩ። ቀጽሊ ኤልሲ። ሓራይ ግቡጨ። ካብዘን ዝሓለፈ ሓድሽ ዓመታት ብፍሉይ ትዝክር ዓመት ኣላትካ ዶ? በቃ ኣብ ህይወተይ እዚኣ ፍልይቲ ዓመት እያ ትብላ ነገር? እወ። መዓስ? 21 እየ ነይረ። ኣብ በረኻ ፊልም ክሰርሕ ነይረ። ቧ! ሓድሽ ዓመት ምድሪ። እወ። ኣነ ዝክረ፣ ኣነ ኢዮብ ዳይሬክት ገብራ፣ ኢዮብ ሃብተስላሰ ናይ ጆርጆ ፊልም ነይራ። 2021 እንድያ? ያ። ገለ እያ። 21 ኣይታወቅ። ኣብ በረኻ ኣሊፍናያ፣ መስመር የብሉ፣ ገለ የብሉ። እቲ ቦታ ወላ ርሑስ ሓድሽ ዓመት ክትብል ወላ ሓንቲ። ኣጋጣሚ ሽዑ በርዘይ ናይ ፓንዳ ሳሚ ከማን ነይሩ። መብሬ ሕምባሻ ቆሪሱሉ። ቅድሚ ሓድሽ ዓመት ነበረ ግዜ እዩ ነይሩ። ቆሪሱሉ፣ ቅጫ ይኾን፣ ቅጫ ጎጎ ቆሪሱሉ ገለ። ሓድሽ ዓመት ኣብኡ ኣሊፍናያ። ዕለት 2 ናገር ተመሊሰና ኣስመራ። ኣይትርስዓን ኢኻ እዚኣ። ብፍጹም መስመር ሽዑ ቴክስት ክንሳደድ ኣብቲ እንዳ ሓሰር ከይድና ላዕሊ ከይድና ገለ። ሰብ ሽዑ ኣውደ ዓመት ምሸት ኣይንስእልና ተባሂልና እታ ሓድሽ ዓመት ዝነበረትላ ግዜ ኣብቲ ላዕሊ ኮይና በቃ ቴክስት ሓንቲ መጺኣትካ ናተይ መጺኣ ገለ ትብል። እዚኣ ብፍሉይ ትዝክራ። ፍሉይ፣ ፍሉይ። ምዃስ ሰለስተ ሰሙን ኣብቲ በረኻ ጌርና ፊልም ንስእል ነርና። ሕጂ ዝርጋሕታ ፊልም ምዃና ኣይዘርጋሐትን፣ I think። ንሳ ብፍሉይ ትዝክራ። ፍሉይ ትዝከራ። ዋ፣ በረኻ። ፋሊተይ፣ ኣብዚ ዓውዲ ሞያ፣ ኣብ ስነ ጥበብ፣ ከም ሰኣላይ፣ ከም ተዋሳኣይ ኮንካ ኣብ ክልቲኡ ሞያታት ትነጥፍ ኣለኻ። ከም ዳይሬክተር ኮንካ እውን ኣብዚ ሕጂ እዋን ስራሓት ይርእየልካ ኣለኹ። ካብዚ ሰለስቲኡ ኣብቲ ሞያ ዘሎ ኣይናይ የቐለካ ንዓኻ? እዚኣ ተቐለኒ እያ በለኒ እሞ ሽዑ ብኸመይ ክብለካ? እዛ ርድእት እያ። እዚኣ ፍልጥቲ እያ። እንታይ ተቐለኒ? ንገርኒ። ንገርዮ፣ ንገርዮ። ግደፍ፣ ባዕልኻ። ኖ፣ ንገርዮ። ባዕልኻ መልስ። ባዕልኻ መልስ። ንገር ኣበልሳ፣ ንገር። መልስ፣ መልስ። ኖ፣ ኖ፣ እንታይ እቲ ዝበዝሐ ዝሰርሓሉ ሞያ እንድዩ። እዎ። ዝበዝሐ ዝሰራሕኩሉ ሞያ ከዓ ካሜራ እዩ። ስለዚ ግዴታ ካሜራ ይቐለኒ ማለት እዩ። ይቐለካ። ወንበርከስ ነዊሕ ዓመታት እየ ምስ ካሜራስ ነዊሕ ዓመት እየ ለፊዐ። ለፊዕካ። ያ። እዚ ኣብኡ ይቐልል። ቅልል ዝበሃል ነገር የለን፣ ግን ኣብኡስ ሞር ኣድሂበ ነይረ፣ እወ። ሓራ፣ ግርም። ሓራይ ፋላ ሓወይ፣ ሕቶታትና ናወዳእና ኢና። ጽቡቕ። ኣጆኻ፣ ጽቡቕ። ቀሪብካ ኢኻ። ሓራይ፣ ካብ ፊልምታት ናይ ዓድና ተዋሳኣይ ተድንቖ ጓል ይኹን ወዲ? ኣወሳስኡ ተነጊርካና፣ ቁሩብ ተተሪእኻና፣ ጽቡቕ ነይሩ። ገጸ ባህሪ ናቱ። ኣነ እዚ ባይ ዘ ወይ ፕራይቬት ነገራት ከፍርሃኒ መዓት እንዲ፣ ከመይ ገይሮም ሎሚ ዓንቲ ትኩስ ትኩስ ዘብሉኒ ዘለዉ። ኣሎ፣ እንታይ ድሞ፣ ነናቱ ካስት፣ ኣብኡ ዲቴይል ስለ ንዛረብ ድዩ ዋላ እንታይ፣ ነናቱ ካስት ትፈትዎ ነገር ኣሎ። ንኣብነትሲ ኣብ ፍቕራዊ ካራክተር ትብል ከለኻ ከም በዓል ታንታን ኣለዉ። ኣብዚ ዝተፈላለየ ካስት ምሽ ኣሎ፣ ናይ ኣንታጎኒስት ይኹን ናይ ገለ ኸዓ ከም በዓል ባድሻ ገለ። ሕጂ ብዙሕ ነገር ክትንእድ ትኽእል ኢኻ ማለት እዩ። እወ። ወይ ካስት ኣብ ምቅያር ከም በዓል ፍቓድ ዝተፈላለየ ካስት ደራዩና ገለ። ሕጂ ምሽ ሓንቲ ክብል ኣይክእልን እየ። ክልተ ሰለስተ። ብፍሉይ፣ ኖ፣ ኖ፣ ሕጂ ንኣብነት ኩላህን ንኹሉ ነገሮም ነድንቖም ኣለዉ። ግን ኣብ ብዙሕ ካራክተራት ቀያይሩ ንዓኻስ ዕግብ ደብለካ ካብ ኩሎም ኣሎ ሓደ። ክሳድ ይገብር እሞ። ፉባታ ኢለ ዘይውዳእ። ፉባታ ዝበሃል ኣለና ድዩ? ጓንዳዊ በልኩኻ ኣነ። ፋላ ሓወይ። ፍቓድ ባድሻ ታንታ ንብል ማለት ነው። ብሓንቲ መሊስካዮም። በቃ እዚኣ መሊሰ። ፉባታ። ደስ በለኩም ውሰዱ እያ እዚኣ። በቃ። መልሲ ቅልጡፍ ሕቶታት ኣንቶይ ነጊረካ ነይረ። መወዳእታ ቃል ናተይ ሒዝካ ተረክ፣ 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 ተረክ ተብለ ትምልስ። እሺ? ንጀምር። ላሕሚ። ሕልሚ። ክነግረካ ፋላ ሓወይ፣ እወ፣ ከምሲን ኣለዋ፣ ደቂቕ ኣለዋ፣ ቅልጥፍ ኢልካ ውስኽ ተቢልካ ከዓኒ ከምሲ እንዳወሰኸ እዩ ድኸይድ። ኣራይ። ትልሚ። እወ። ደጊምካ ዳ፣ ክትምልስ ገዳ። ጠስሚ። ሓራይ፣ ሓሳብ። እወ። ላሕሚ ዲኻ ኢልካ? እወ። ሕልሚ። እወ። ትልሚ። ትልሚ። ጠስሚ። ሰልሚ። ሰልሚ። እሺ፣ ኪዳን። ብታን። እወ። ክዳን፣ ክዳን። እወ። ምብታን። ምብታን። ምኽዳን። ምኽዳን። ኣትሮ። ወይዘሮ። ሰበሮ። ሰበሮ። በቃ፣ ፌሮ። ውራይ። ፀሓይ። ፅራይ። ፅራይ ዝትፈትዎ ዳ ናብ ስዋ ይነብለካ ቀልጢፉ። ልኻይ። ሕራይ፣ ኤርትራ። ቆፀራ፣ ሰሚራ፣ ሮራ። ሕራይ። ኣስመራ። ኣስመራ። ላምፓዲና። ላምባዲና። ደጊምካ? ሰቢና። ኣትሪሩ ደጊሙ ላምባዲና ኢልዋ። ናጽነትና። ናጽነትና። ሕራይ። ኪዳንና። ሓዳር። ሕዳር። ሓዳር፣ ሕዳር። ሃገር። ሃገር። ባህሊ። ቆጽሊ። ሊሊ። ሊ ዝበሃል ነገር ኣሎ እኮ። ሊ ናይ ቻይና። ሊ ናይ ቻይና። ግርማ። ከተማ። ሕራይ። ግርማ ከተማ። ሓሊማ። ሓሊማ። ቁርጡማ። ቁርጡማ። ሃመማ። እሺ፣ ፍሽኽታ። ክምስታ። እንታይ ርሳዕ እዩ? ፍሽኽታ ደግሚያ። ቀጽላ ጆ፣ ኣለካ ዕድል። እታ ድዩ? እዎ፣ እታ መሊእ ኣለካ። ቡርክታ። ሕራይ። መጺኻ። ኣርክታ። ኣርክታ ትብል ኣላ? ዕርክነት ኮይ፣ ዕርክነት ኮይ፣ ኣርክታ፣ ኣርክታ። ኣርክታ። ንነዊሕ ዝገበረ ዓርክኻ እዩ። በቃ። ሕራይ። በልካ። በረኻ። በረኻ። ማንካ። ጓኻ ኢለካ። በረኻ። ዕትረኻ። በድረኻ። ናባኻ። ናባኻ። ናበይ ኢኻ? ናብ ገዛ። ናብ ገዛ። ካበይ ኢኻ? ካብ ገዛኻ። እንታይ ዝዓዋይዳ እዚ? ጽባሕ። ጽባሕ። በራሕ። ጽባሕ። ኣለካ ወስኽ፣ ከምሲ ንወስኽ። በራሕ። ችጥራሕ። ችጥራሕ። ወይ፣ ወይ። ኪጥራሕ እምበር፣ ኪጥራሕ። በይና በዓላ። ሕራይ። እዋይ፣ ሳሲ። ሓለቓ። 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 ዒቃ። ዓቃ። እምባየ ዓቃ። እዋይ፣ እምባየ ዓቃ። ዒቃ ኢለ። ዓቃ ድጎሞ። ሰሪቓ። ሰሪቓ። ባሊቃ። ባሊቃ። ዘዝደገምኩ ምሳይ ከዓ ቀጽሉ። ሕራይ፣ ንቐጽል። ጣንጡ። ሸበጡ። ፋጡ። ባጡ። ባጡ። ዮሃንስ ዓይሮም። ባጡ። ኣጆኻ፣ ኣለካ። ጣንጡ ኢለ ድየ? እወ፣ ኢልካ ኢኻ። ጣንጡ ዳ በዓላ እንደ። በዓላ ጣንጡ። ጎቢጡ። ጎቢጡ። ሕራይ፣ ልደት። ልደት። ሓድሽ ዓመት። እወ። ዓመት በይና። ሓድሽ ዓመት፣ ዓመት ከኣ በዓላ። በይና፣ እወ። በበይና፣ በበይና ልደት። ፍልጠት። ፍልጠት ሰብኣይ፣ ጎበዝ። ኖ፣ ኖ፣ ረኺብዋ እንዲ፣ ፍልጠት ሰብኣይ። ንተሓጋገዝ። ሰብኣይ። ንማቐለ እንደ ምሕረት። ትበርህ። ዋ፣ ትበርህ፣ ኣይትኾንነባ። ፋላሓዊ፣ ይኣኽለካ እዩ፣ ይኣኽለካ እዩ። ሓንፋስ ኣውፂኻ እዛ ሕቶታት። ክቡራት ተዓዘብትና፣ እዚ ትርእይዎ ዘለኹም መደብ ትዛነዩሉን ትዘናግዑሉን ክትህልዉ በዓል ሙሉእ ተስፋ እየ። እዚ መደብ እዚ ካብ ሰሌዳ ኢንተርተይመንት ናባኹም ናብ ክቡራት ፍቱዋትን ተዓዘብትና ዝዳሎ ዘሎ መደብ እዩ። ርሑስ ቅንያት ሓድሽ ዓመትን በዓል ልደትን ደጊመ ደጋጊመ እንዳበልኩ፣ ምስ ስነ ጥበባዊ ፋላ ሓውና ኢና ዘለና። ዝነበረና ጻንሖት ይኣኽለና እዩ፣ ንሱ እውን ንስራሕ እንዳወፈረ እዩ። ፋላ ሓወይ፣ ንስለቲ ግዜኻ ወፊኻ ዕድል ደሃብካና ብሽመይን ብሽም ኤልስን የመስግነካ። ኣብ መወዳእታ ብምኽንያት ሓድሽ ዓመት ቀሪቡ እንድዩ፣ እንታይ እዋኖም መጺኦም ንኸዓ ከይትብለና፣ ንተዓዘብትናን ንፈተውትኻን ንኹሉ ዮሃና ክትብል ዕድል ክበካ እየ። ኣባ ሓወይ፣ ቀዳይ ነገር ኣነ እውን ብጣዕሚ እየ ዘመስግን፣ ኣኽቢርኩም ናብዚ መደብ ናትኩም ምፅዋዕኩም እውን ወይ እውን ንዓይ ሃንደበት ኣብ ደገ ገዛ እዮም ዝነሓኩም። ተቐምጡለይ እዚ። በዚ ኣብ ደገ ገዛ ኩሉ ግዜ ከምኡ ግበረለይ። እወ፣ ሰንበት ሰንበት ግበሮ እዚኣ መደብ ኣነ ይፀላኒ። ሕቶ ግን ከቢድ ዘይኮነ ፎኪስ። ፎኪስ እዩ ዶ? ፎኪስ። ምሸት እንታይ ትድረር? ንጎ እንታይ ትቆርስ? እንታይ መደብካ ግን? ኣራይ፣ ምሸት እንታይ ትድረር? ኣቢነር ሓወይ ንዓኻ። ቴንክ ዩ ፋላ ሓወይ፣ ደጊመ ደጋጊመ የመስግነካ። ሕጂ ካብ ግዜኻ ከይንቃጸጽ መሊስና። ቴንክ ዩ ዝዓርከይ። ርሑስ ሓድሽ ዓመትን በዓል ልደትን። ንዓመታ ከምዚ እዋን ሓዋውስ የጽንሓና። ኣነ ኣብ ደገ ገዛኻ ጽንሓካ ገለ። ሰንበት ሰንበት በጊዕ። ሕራይ ክቡራት ተዓዘብትና፣ ሕጂ ናብ ካልኦት ስነ ጥበባውያን ክንጎይ ዘብዘብ ከም ታዛህር ንስኹም ምሳና ጉየዩ፣ ፋላ ናብ ገዝኡ ይእቶ። እዚ መደብ እዚ ምስ ትፈትውዎ ላይክ፣ ሸር፣ ሳብስክራይብ ጌርኩም ኣተባብዑና፣ ኮመንት ግደፉልና። ጽቡቕ ተልና ጽቡቕ፣ ኣጉዲልና ተልና ኣብ ቀጻሊ ከነዕርዮ ኢና። ቴንክ ዩ። ካሊተይ፣ ቻው ዝዓርከይ፣ በጊዕ ካብ ተኸይዱ ኣሎ። ገፈፍ እናበለ። ቻው ዝዓርከይ። ብሩሬ፣ ብሩሬ፣ ዕላም መብርሄ። ኣብ ብሩረይ፣ ብሩረይ፣ ዕላም መብርህለይ። ኣብ ብሩሬ፣ ብሩሬ፣ ዕላም መብርህለይ። ኣብ ብሩሬ፣ ብሩሬ፣ ዕላም መብርሄ። ኣይትበሊ ሓቐይ፣ ደግፍኒ ሕቖይ። ኣይትበሊ ኮደብ፣ እኒሄኪ መደብ። ኣውቶ ደየበ፣ ኣለና ዝዝረብ። ኣንቲ ብሪ ብሪ፣ ኣንቲ ብሪ ዋሕኖ፣ ነዛ ሓንሳብ ድያ ክንድዚ ልማኖ። ኣንቲ ብረይ ብረይ፣ ብረየ ብሬሞ፣ ነዛ ሓንሳብ ድያ ክንድዚ ልማኖ። ሕራይ እንዶ በሊ፣ ሓቢርና ክንጥዕሞ፣ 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 ሓቢርና። ክብለካ እየ ኣፍንጫኻ ርእየ። ተካልና ውዒልና ሎማዓንቲ። ሕጂ በጺሕና ኣለና ናይ መወዳእታ። እዚኣ ህብ ኣቢልናዮም ከነዕርፍ ኢና ኤልሰይ። እንታይ ክንደግም? ሓዳርና ንግበር ሕጂ። እንታይ ኣምጽኦ ቶስቶስ ንዓይ ክትገዝኣለይ ኢኻ ከምዛ በጊዕ እዚኣ ሲልካ ኣይኮነን። ዓዲ ሃገር ትዕድል ውዒልካ ሎማዓንቲ። ዋይ ክፈቱ ኳሕኳሕዮ። ከንብረልኪ ኤልሲ። ካልእ ይኣኽለኒ። ደኺምኒ ኣሎ። ክቡራት ተዓዘብትና ከመይ ጸኒሕኩም? መሲዩ መሲዩና በሉ ብመንገዲ ዓርብ ሽርብ። ሕጂ ናብ ሓደ ስነ ጥበባዊ መጺና ኣለና። መን እዩ ዝብል ከኣ ምስ ከፈተና። ምሸት ምሸት እዩ ዝርከብ ኣብ ገዛ። ቀትሪ ትረኽቦን ኢኻ። መወዳእታ ናብኡ በጺሐ ኣለኹ። እዚኣ ኣቐምጥ ኣቢለያ ንገዛ እያ ኣነ ኸኣ። ምሳይ ጽንሑ። ናይ መወዳእታ እያ። ኣነ ጉርሙጭ ወዲ ቀሺ ካብ ላዕሊ ዓዲ። ኤሚተይ። ኤማ ሓወይ። ከመይ ቀኒኻ ዝዓርከይ? ኣብ ገዛስ ምሸት እዩ ዝጸንሕ ኢሎምኒ እሞ። ሓቂ ድያ? ኣይትርከብን ኢኻ። ኤማ ሓወይ። ደሓን ዲኻ? ኤሚተይ። ሰላም ኣይበልካ እሞ። ጀምዓና እኮ እዩ። ትኩ! ግጮ! ኣታ ክትወግኡና ኢኹም። እንታይ ዝበለ ባሸውዓተ ቁሪ ዶ ኣሎ? ኤማ ሓወይ። ከመይ? ኣባ ሓወይ። እንታይ ደኣ ሃንደበት ደኣ ደሓን ድዮም? ንእግረ መንገዶም ድዮም ገለ ትብል ደኣ? እንታይ ደኣ ገሪሙኒ እንዲ ዘሎ ኣነ እኮ መዓራሪኩም፣ ንስኹምን በጊዕኹምን ባድላ ከኣ ተትገብሩሉ ነይርኩም። ጀምዓና ምዃኑ ጽቡቅ ገይሩ። ርሑስ በዓል ኤማ ሓወይ። ኣሜን፣ ኣሜን፣ ርሑስ በዓል ልደትን ሓድሽ ዓመትን ኤማ ሓወይ። ኣሜን። ንኹልና ርሑስ በዓል፣ ርሑስ በዓል ልደትን ሓድሽ ዓመትን ይግበረልና። ይግበረልና፣ ኣሜን። ኣቢተይ፣ ኣሜን። ኤማ ሓወይ። ኣዘንጊዕናካ ዶ? ሃንደበትነት ምዝንጋዕ እዚኣ። ምዝንጋዕ። ጎፍታ እዩ እዚ፣ ሃንደበት ቲፎ እዩ እዚ፣ እ? እንታይ ለይቲ ምድሪ ሲ፣ ኤማ ሓወይ፣ ገዛና ከነዕርፍ እንድዩ ዝግበኣና፣ ኤማ ብቐትሪ ኣይትርከብን ኢኻ ዝብል ሓሳብ መጺእኒ። ደዊለላ ነይረ ንሱዚ። ምሸት እዩ ደሎ ኢላትኒ። ዓይኒ ሕስ ከብል ከሎስ ገዛ ኣቱ ኢላ። ገዛ ለይትስ። ያ ፈቲያ። እርኑብ እዩ ዶ ኢላትካ? እርኑብ ኢላትኒ። ክወፅእ ከም ሰቡ ለይትኻ ገዙ ኢላትካ ዶ? እታ ሓወይ፣ ብምኽንያት ድሮ ሓድሽ ዓመትን በዓል ልደትን ኢና ዘለና። ነዚ ምኽንያት ምርኩስ ብምግባር ከኣ ካብ ሰሌዳ ኢንተርቴይንመንት በዚ ኣብ ስራሕ ዝግበር ዘሎ ንጥፈታት፣ ነቶም ኣብ ዕረፍቲ ዘለዉ ስነ ጥበባውያን ህያብ ኣብጽሑልና ስለ ዝበሉ፣ ነቶም ዝተረፉ ከኣ ቀጺልና ከነብጽሕ ኢና። ሕጂ ናባኻ፣ ክንድቲ ትደኽምዎ ዘለኹም እኮ ኣይኮንን እዩ፣ ረኣይዎ እሞ እቲ ህያብ፣ ረኣይዎ እስኪ። ኣብቲ ውሽጢ ኣቲና ዶ ንገናጽሎ? ግርም፣ ግርም ዋላ ደኺምና ንዕረፍ ትብለና። መሲያ እንድያ፣ ኤማ ሓወይ። ሱዚ ዓይነ ይፈትኒ ህያብ እዩ። ሱዚ። ህያብ እዩ። ከይተዓዙ። ህያብ ዳራ ክትዕፀው እያ። ምስጋና እንዲደለኒ እሞ ነተበሉ እስከ። ኣብቲ ውሽጢ እሞ። ኣብ ውሽጢ ክንገብሮ ኣለና ምስጋና። ህያብ እዩ ሱዚ። ሱዚ ሓፍተይ። ከመይ? ንዓ ተበል። መን ኢኻ? ትኩ? ትኩ ንዓ። እዋ። ገዛኻ በፂሕካ ኣለኻ። ሰላም። ዓሳኒ። ሸዊት መስሎ፣ ሸዊት መስሎ፣ ግዛይነይ። ዋ። ኣንታ ኣቢተይ፣ እንታይ ዝበለ በዓል ደኣ ኣሎ፣ እንታይ ዝበለ ኣውደ ዓመት ደኣ ኣሎ። ክብረት ሃበልና በሉ እስኪ። እዘን ንቆልዑት እየን እዚአን፣ ኤላክ። ዋው፣ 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 ገለ ዓይነት ዋይን እያ ኸዓ እዚኣ ኸዓ። ገዲፈዮ ነይረ እንዴ፣ ግን ክጅምር እየ በቃ። ገንዘብ ድዩ? ኣታ እንታይ ደኣ ኣሎ እዚ? እንታይ ፈሊጥና እስከ ረኣዮ። ቸጊረ እስከ ክመጽእ። ውጽእ ኢለ። ኣባዕበያ። ዋው፣ ዋው፣ ዋው። እንኳን ናብ ናይ ጎይታናን መድሓኒናን የሱስ ክርስቶስ በዓለ ልደት ኣብጽሓና። ኣሜን። ዋው። እዊ፣ ድንግል ማርያም። ኣቡነ ሰላማ ከሳቴ ብርሃን እስራኤል፣ ጎይታናን መድሓኒናን የሱስ ክርስቶስ። ዋው። ቴንክ ዩ፣ ቴንክ ዩ፣ ቴንክ ዩ። እግዚኣብሔር የኽብረልና፣ ኣባ ሓወይ፣ ዋዊተይ። ቴንክ ዩ፣ ቴንክ ዩ። ርሑስ በዓል ይግበረልኩም ንዓኹም ከኣ። ኣሜን፣ ንኹልና። ንሰሌዳ ኢንተርቴይንመንት ከኣ ቴንክ ዩ፣ ቴንክ ዩ። በቃ፣ ክብረት ይሃበልና በቃ። ዕረፍቲ ይሃብካ ኤማ ሓወይ። እምበር እቶም ካልኦትሲ ኣብ ኣፍ ደገ፣ ኣብ ጎደና፣ ኣብ ቆጽሊ እዮም ጠጠው ከብሉና። እዚ ኩሉ ህያባት ኣምጺኹም ኣየእትዉን እዮም። እንታይ ፈሊጥና ኢልካና ኢኻ? ቦኻ ተመሊስኩም ዶ? ንመስል ኢና ኤማ ሓወይ። ቦኻ ተመሊስኩም ዶ? ንስኹም ህያብኩም? ኤሚታ ሓወይ፣ እዚ ሓድሽ ዓመት ዝመጸና ዘሎ ዓመተ ራህዋ፣ ዓመተ ፍቕርን ስኒትን ዝሰፍነሉ ግዜ ክኾነልና ንኹላህና እንዳተመነኹ፣ ነዚ መደብ እዚ ካብ ሰሌዳ ኢንተርቴይንመንት ነቶም ኣብ ስራሕ ዘለዉ፣ ንኣብነት ኣብዛ ሓደ ሕብሪ ዘለኹም፣ ኣብዘን ተኸታታሊ ስራሓት ዘለኹም ህያብ ኣብጽሑልና። እቶም ዝተረፉ ከኣ ኣብዚ ስዕብ ከኣ ኣብ ዕረፍቲ ግዜኦም እንዳኸድኩም ከም ዝግበሩልና ኢሎምና። ዕረፍቲ ከም ዘለኻ ምስ ፈለጥኩ ሎማዓንቲ ጉያ ጉያ ኢለ መጺአካ። ጽቡቅ ገበርካ። ስለቲ ኣኽቢርካ ኣብ ቤትካ ተቐበልካና ከኣኒ ብሽመይን ብሽም መሳርሕተይ ኤልሲቲ፣ ብሽም ሰሌዳ ኢንተርቴይንመንት ከመስግነካ ደሊ። ብቐጥታ ናብ ጉዳይና ንእቶ። ከምዚ ኣትብት የልና ኸኣ የጸበቐልና። ኣይጸበቐልና፣ ኣይጸበቐልና። ኣበይ ደኣ፣ ኣበይ ደኣ፣ ተኪኤ ደኣ። ትኩ፣ ትኩ ኣሎ። ኣነስ ምርጋእ ኣብዩ ንጎኒ ክብል እንከሎ። ሉሉ፣ ሉሉ ነብሎ ኣለና። ኣባ ሓወይ። ብቀርኑ ክስታይ ኣሎ። ኣባ ሸውዓተ ቀርኑ ስልካ ኣንተ ወይሲ። ንስኻ ጥራይ ተረዲእካ። ምት የብለኒ ሓንሳእ ኣብዚ ኢደይ። መሊሱ ብእግረይ ዋ፣ እዛ በጊዕ ደኣ። ውዑይ እዩ ማለት እዩ። ውዑይ ብጣዕሚ። ኤማ ሓወይ፣ 10 ሕቶታት ኣለዋና። ኣቢተይ፣ ጽቡቕ። እንካን ሃባን መልስኻ 10 ኣለዋና ከመን። ጽቡቕ። ኣሕጽር ኣቢልና ኢና ወዲእና ክንከይድ፣ ኣጋጣሚ ምሸት መጺና ከይንርብሽ። ቀዳመይቲ ሕቶይ ክጅምር እየ። ክቡራት ተዓዘብትና፣ እዚ ኣብ ሰሌዳ ኢንተርቴይንመንት ዝዳሎ ዘሎ መደብ እዩ። እዚ መደብ እዚ ምስ ትፈትዎ ሼር፣ ሳብስክራይብ፣ ላይክ እንዳገበርኩም ከተተባብዑና ንምሕጸነኩም። ምስ ስነ ጥበባዊ ኣማኑኤል ተኽለ ኣብ ቤቱ ኢና ዘለና። ብምኽንያት ሓድሽ ዓመትን በዓል ልደትን ድማ ኣብ በቤትኩም ኮንኩም ነዚ መደብ ክትከታተሉና ደጊመ ደጋጊመ ይዕድመኩም። ነጸላ ኩታኺ ዘውንዶ ብልዕሪኺ። ሕራይ፣ ኤማ ሓወይ፣ ቀዳመይቲ ሕቶይ፣ ብፈረንጂ ሓድሽ ዓመት ኣብ ጥሪ ዝበዓል፣ ብግእዝ ከኣኒ ኣብ መስከረም እዩ ዝበዓል። ሕጂ ንሕና ከም ሓበሻ መጠን ብግእዝ ከነብዕሎ ዶ ምተገበኣና ነይሩ ትብል? ናትካ ሓሳብ ኣይናይ እዩ እቲ ቅኑዕ ኢልካ ትሓስብ? መጀመርታ ኣባ ሓወይ ንዓኹም ርሑስ በዓል ሓድሽ ዓመትን በዓል ልደትን ይግበረልና። ከምኡ እውን ንሰሌዳ ኢንተርቴይንመንት ክብረት ሃበልና፣ ስለቲ ዘኽበርኩምና እግዚኣብሔር ኣምላኽ የኽብረልና እንዳበልኩ ናብቲ ሕቶ ክኣቱ። ኣባ ሓወይ፣ ሓቂ ሓሽ ክብድ ኢሉ እንድዩ እቲ ክትሓተኒ ዘለኻ ሕቶ፣ ቁሩብ ሊቃውንቲ ድምልስዎ መልሲ እዩ እዚ። ግን እቲ ርድኢት ናተይ ንእሽተይ ሕፅር ኣቢለ ድሓር ከዓ ተዓዛቢ ከዓ ምልአልና ማለት እዩ። ብግእዝ ማለት እታ ከም ሓበሻ እንድሕር ኢልካ እታ ግእዝ ኢና ክነብዕላ ዘለና ማለት እዩ። ብምጥቕላል ግን ምናልባሽ እቲ ናይ ጥሪ ናይ ጎርጎርዮስ ዝበሃል ኣቋፃፅራ ናይ ኣህዛብ ልማድ እዩ፣ ናይ ኣህዛብ ዘምፅዎ እዩ። እቲ ናህና ናይ ግእዝ ንብሎ ኣቋፃፅራ ናይ ሓድሽ ዓመት ድማ እቲ ናይ ሓበሻ ቀንዲ መለለዪ ዝነበረ እዩ። ናይ ሓጎታትና ናይ ቀደም ዝነበረ እዩ። ልክዕ መበገሲኡ እቲ ናይ ቤተ ክርስቲያን ክኸውን ይኽእል እዩ፣ እቲ ቅማረ ናይ ቤተ ክርስቲያን ክኸውን ይኽእል እዩ። ሕጂ እቲ ሓድሽ ዓመት ማለት ኩሉ ግዜ ከምዚ ካብቲ ዝነበረ ናይ ብሉይ ናብ ሓድሽ ትሰጋገረሉ ማለት እንድዩ። እዚ ከዓ ካብ መዓስ እዩ መፂኡ መሲልካ? እስራኤላውያን ሚያዝያ ተዋሂባቶም ነይራ ሓድሽ ዓመት። እቲ ምኽንያት ከዓ እንታይ እዩ? ኣብቲ ናይ ግብፂ ናይ ባርነት ዝነበሩሉ ባሕሪ ኤርትራ ምስ ሰገሩ ሲ ፋሲካ ማለት ምስጋር ማለት እንድዩ። ስለዚ እዚኣ ሓዳሽ ዓመት ሓድሽ ህይወት ስለ ዝኾነልኩም ዘሎ ንዓኹም ሓድሽ ዓመት ትኹንኩም ተባሂሎም ማለት እዩ። ስለዚ እንታይ ማለት እዩ? ካብቲ ጸልማት ናብ ብርሃን ዝተሰጋገርሉ ሓድሽ ዓመት ከዓ ልክዕ ከዓ ካብቲ ዝነበረ ኣረጊት ናብ ሓድሽ ዓመት ኣቲና ብሓድሽ ህይወት ገለ ንብል ምሽ። ስለዚ እዚ ከዓ ካብ ምንታይ እዩ ተመስጢሩ ወይ ትርጉም ዘለዎ ገይሮሞ? ብዙሕ ምስጢራት ከተውፀሉ ትኽእል እንዲኻ። እዚ ናይ ግእዝ ናይ መስከረም ማለት እዩ። ክረምቲ ኢና ንጸንሕ ኣብ ነሓሰን ሓምለን ማለት እዩ። ወርሓት ክረምቲ ሓሊፍናስ ናብ ወርሓት ፍረ ስለ ዝኾነ ልክዕ ከምቲ ኣብ ግብፂ ዝነበርዎ ናይ ባርነት ንሕና እውን ክረምቲ ኩሉ ግዜ መፅሓፍ ቅዱስና ብምሳሌ ህድማኹም ብክረምቲ ከይከውን ይብል እዩ። ጨፍ ስለ ዘሎ ብዙሕ ነገር ስለ ዘሎስ ኣሸጋሪ እዩ። ካብዚ ወፂና ግን ሽዑ ናብ መስከረም ክንከይድ ከለና ፀሓይ ትበርቀሉ፣ እኻል ንረኽበሉ፣ ፍረ ንረኽበሉ ወርሓት እዩ ማለት እየ። ስለዚ በዚ መሰረት ድማ ቤተ ክርስቲያንና ክስታይ ትገብሮ ብዓብዩ እውን ናይ ቅዱስ ዮሃንስ ዕረፍቲ ስለ ዝኾነ፣ ብዓብዩ ቅዱስ ዮሃንስ ከዓ እንታይ እዩ እንድሕር ኢልና ድልድል እዩ። ናይ ብሉይ ኪዳንን ናይ ሓድሽ ኪዳን መሰጋገሪ ድልድል እዩ። መንጎ ነቢያትን ሃዋርያትን ኮይኑ ነቲ ዝነበረ ትንቢት ክርስቶስ ክውለድ እዩ ዝብል ዝነበረ ትንቢት ተወሊዱ ኢሉ ዘበሰረና ስለ ዝኾነ ከዓ ዓብዪ ምስጢር ኣለዎ ነዚ ከዓ ማለት እዩ። ስለዚ ካብ ዝነበርናዮ ናይ ባርነት ናይ ብሉይ ናብ ሓድሽ ኪዳን ወይ ናብ ሓድሽ ናይ ክርስቶስ ምምፃእ ዝኣተናሉ ስለ ዝኾነ ናይ ቅዱስ ዮሃንስ ምስጢር ብምግባር ከዓ ነቲ ናይ ሓድሽ ዓመት ኣብ መስከረም ክኸውን ተደልዩ ማለት እዩ። ብቤተ ክርስቲያንና መሰረት ክንሪኦ ከለና ወይ ብሓበሻ እንድሕር ኢልና ከዓ እቲ መሰረቱስ እዚ እዩ ነይሩ ማለት እዩ። እቲ ናይ ጥሪ ናይ ጎርጎርዮስ ድማ ሕማቕ እዩ ማለት ኣይኮነን፣ ግን ዕሙቕ ዝበለ ዝርዝር ኣፍልጦ የብለይን ብዛዕባኡ። ግን ናይ ኣህዛብ ኣመፃፅኣ ናይ ልማድ ናይ ኣቋፃፅራ ምዃኑ ንርዳእ ማለት እዩ። ራይ ቴንክ ዩ ሚተይ። ኤልሲ ኣለኹ ዶ? ኣለኹ። በዚ እናዛረበኒ ኤማሲ እንታይ ናባይ ዘጠምት ነርኪ? ርእየኪ እየ። ኣይነፀረለይ። ቀፅሊ። ወዲ ኤማ ሓወይ፣ ናብ ከተማ ክንከይድ። ኤልሲተይ። ኣብ ልደትን ሓድሽ ዓመትን ፅሕዲ ንጥቀም ኢና። ገለ ገለ ሰባት ከዓ ከም ጣዖት ምምላኽ ኢሎም ይሓስብዎ እዮም። ንስኻ ከመይ ትርድኦ እዚ? ኣብ ባህልናን ሃይማኖትናን ከ እንታይ ምትእስሳር ኣሎ ኢልካ ትሓስብ? ኣለዎ ዶ ምትእስሳር ዝኾነ ነገር? እታ ክንደይ ክኸብድ እዩ እቲ ሕቶኹም ኣንታ ግርሙጭ ከምዚ ዲኹም ኣታ? እዋ ክንደይ ክኸብድ ጠባይኩም ኣታ? ሕጂ እውን ከምኡ ማለት እዩ። በቲ ናተይ ፅብብ ዝበለ ንእሽተይ ኣፍልጦ እየ ክዛረብ። እወ። ሓቂ ሓይሽ እዚ ከምዚ ዓይነት ሕቶታት ብይመስለኒ ይዝረብኒ። እወ። ሊቃውንቲ ትንትንዎ። እወ። ግን ምናልባሽ በቲ ኣነ ዘንብቦ በቲ ኣነ ዝፈልጦ ናይ ኣህዛብ ልማድ እዩ ዋላ እዚ ፅሕዲ ሲ ቶታሊ ኣብ ባህልና ይኹን ኣብ ሃይማኖትና የለን። ዋላ ኣብ ቤተ ክርስቲያንና እንድሕር ርኢና ፅንዒ ኢኻ ትወሃብ። እሱ ሕጂ ናይ ሽቦ ምወሃብ ኢና ኣብ ሆሳእና ክኸውን ከሎ ሕጂ ንምንታይ ብርና ትርጉም ኣሎ። ግን ወላ ሓንቲ ማለት ስም ሰግራ ፅርኢ የብልናን መቸም፣ ግን ፅሕዲ ናትና ልማድ ኣይኮነን፣ ናይ ኣህዛብ ልማድ እዩ። ሕጂ እዚ ናይ ንሕና ኻ ንጥቀመሉ ኢና። ሓደ ሓደ ግዜስ ኣብ ገዛና ምፅና ገለ ብልደት ገለ ንገብሮ ኢና። ሕጂ እታ ናይ ጣዖት ኣምልኾ ገለ ትብል ምናልባሽ ጣዖት ምምላኽ ማለት ብሓሳብ እንዲኻ፣ እቲ ሓሳብ ናቶም ተቐቢልካስ ብሓሳብ ክትሰማምዖም ከለኻ እዩ። ብሰኣን ፍላጥ ግን ንሕና ምፂና ንገብሮ ኢና። እዚ እቲ መጋየፂ ምግባር፣ ፅቡቕ ነገር ምግባር ኣብ ገዛኻ ገለ ነውሪ ኣይኮነን። ቤተክርስትያንና እውን ኣይትጉዞን እያ፣ ኣይትኽልክሎን እያ፣ ፅቡቕ ነገር ማለት እዩ። ኣብ ዓመት ሓሊኻ ኣብ ልደት ከምኡ ዓይነት ፅሕዲ ክትገብር ከለኻ ግን ነቲ ናቶም ናይ ኣምልኾ ኣገባብ ትቕበሎ ኣለኻ። ምክንያቱ ሃይማኖት ምትእስሳር ኣለዎ፣ እሶም ዝገብርዎ፣ እሶም ዝብልዎ። ንሕና ኣብ ሃይማኖትና ኣብ ባህልና ከምኡ የለን። ስለዚ ምፂኻ ኣብ ገዛ ከምኡ ክትገብር ከለኻ ብሓሳብኩም ተሰማሚዐ ኣለኹ ትብሎም ኣለኻ፣ ዋላ ብዘይፍላጥ ይኹን ማለት እዩ። ስለዚ እዚ ልማድ እዚ ከዓ ካብ ወለዶ ናብ ወለዶ እናተሰጋገረ ምስ መፅእ፣ ምስ ከደ፣ ልክዕ ከምቲ ናቶም ናይ ምዕራባዊ ካብ ወለዶ ናብ ወለዶ እናተሰጋገሩ እዮም ተቐቢሎሞ ጌጋ ዝኾነ ነገር። ንሕና ከዓ እንድሕር ኣሰጋጊርናዮ ናብቲ ካልእ ወለዶ ከም ቅቡል ገይሮም ክወስድዎ እዮም ማለት እዩ። ብመሰረቱ ግን ብሃይማኖትና ይኹን ብባህልና ይኹን ግን ቅቡል ኣይኮነን። ኣይኮነን። ጽሕዲ ኣገባብ። ከም እቲ ንዓይ ዝመስለኒ እማ ሓወይ ብዘይርዳእና መንገዲ ናባናስ ከይተረዳእካ ምሽ ብፀናሓካ ነገር ትኸደሎ፣ ከምኡ ገይሮም ከስርፅዎ ዝፍትኑ ነገራት ብዙሕ እዩ። እሱ ጥራይ ኣይኮነን። ብሓፈሻ እቲ ንሓድሽ ዓመት ኢልና ምርኩስ ጌርናያ ዘለና ሓሳብ ስለ ዝኾነ እዛ ኣርእስቲ ልዒልናያ። ብሓፈሻ ርድእት እያ ሚተይ። ምናልባሽ እንታይ እስከ ክውስኸላ ምደለኹ፣ እቲ ናይ ባባ ነቷነ ዝበሃል ምሽ ኣሎ፣ ህያብ ኣብ ልደት ምውህሃብ ካርተሊና ገለ፣ ናይ ባባ ነቷነ ህያብ ኢልካ ዝግበር ነገራት ገለ መሰረቱ ካብ ናህና እዩ። ኣባ ኒቆላውስ ዝበሃሉ ዝነበሩ ኣቦ፣ ዓቢ ኣቦ ናይ ቤተ ክርስቲያንና ዝጀመርዎ እዩ። እቲ መሰረትሲ ኣብ ልደት ዝጀመርዎ እዩ። እዚ ከዓ ካበይ ትርጉሙ እንታይ እዩ፣ እቲ ምስጢሩ እንድሕር ተባሂሉ፣ ኣባ ኒቆላውስ ንሕና ኣብ ልደት ዝረኸብናዮ ሓደ ዓቢ ህያብ እንታይ እዩ? ካብ ስላሴ ዝረኸብናዮ ክርስቶስ ኣምላኽና እዩ። ኣብ መንጎ ሰብን መላእኽትን ባእሲ ዝነበረስ ዕርቂ ዝተፈጠረሉ፣ ክርስቶስ ንዓና ዝተዋሃበሉ፣ ንድሕነት ዝተዋሃበሉ፣ ክርስቶስ ናብ መሬት ስጋ ለቢሱ ዝመፀሉ እዩ። ሕጂ እዚ ዓቢ ህያብ እዩ፣ ካብ ስላሴ ዝረኸብናዮ ዓቢ ምስጢር ዝተገለጸልና እዩ። እዚ ዓቢ ምስጢር ንዓና ስለ ዝተዋሃበና፣ ነዚ ምስጢር እዚ ድማ ኣብ ዓመቱ ክመጽእ ከሎ ብህያባት ብምውሃብ፣ ጽጉማት ብምሕጋዝ፣ ዝተሸገሩ ቤተክርስትያን ኣምጺኻ ቅዱስ ቁርባን ምቁራብ፣ ዝሓመሙ ምብጻሕ፣ ዝኾነ ይኹን ህያባት ምሃብ፣ ከም ዓርኪ መሓዛ ገለመለ ዘለዉ ንክንገብር ተባሂሉ። ኩሉ ግዜ እኳ እቲ ህያብ ምውሃብ፣ እቲ ጽቡቕ ሰናይ ድሌት ክህሉ እንተሃለዎ፣ ዝያዳ ከዓ ብፍሉይ ከዓ ኣብቲ ልደት ክኸውን ከሎ ከዓ ንኣዚኻ ተኽብሮ ወይ ንተጸገሙ ከይድካ ህያብ ንምውሃብ ተባሂሉ ኣባ ኒቆላውስ ዝበሃሉ ኣቦ እዮም። እዚ ልደት ናይ ገና ናይ ስጦታ ናይ ህያብ ዝጀመርዎ ማለት እዩ። ድሓር እቲ ምዕራባዊ ዓለም ግን ኣንፈቱ ስሒቱ ማለት እዩ። ናይ ባባ ነቷነ ተባሂሉ ናብ ናይ ዓንተወይ ዝገልጾ ዝነበርካ ናይ ጣዖት ነገራት ገለ ተኣታትይዎ ናብ ዘየድሊ ነገራት ሽፍት ገይሩ ማለት እዩ። ስለዚ ብጣዕሚ ጥንቃቐ የድልዮ ማለት እዩ። እቲ መሰረቱስ እንታይ ኢልካ ምፍላጥን በቲ መሰረት እቲ ምኻድን ከዓ ኣገዳሲ ኮይኑ ይስምዓኒ ማለት እዩ። ተስፋ ግበር ናብኡ ክንምለስ። ኤማ ሓወይ፣ ሓድሽ ዓመት ብኸመይ ተሕልፎ? ንዓኻ ኸ ሓድሽ ዓመት ምኽንያት ጌርካ መደባት ተውፅእ ዶ? ኣብዛ ዓመት እዝን እዝን ክገብር እየ ንብል ኢና ምሽ? ከም ኤማ ከምኡ ዓይነት መደባት ተውፅእ ዶ? ድሕሪ እቲ መርዓ ዝገበርኩሉ ኩሉ ዓይነት ህይወተይ፣ ልደተይ፣ ሓድሽ ዓመት መፀ፣ ኣውደ ዓመት መፀ፣ ምስ ሱዙ ዓይነ ዝሕልፎ፣ ምስ ደቀይ ዝሕልፎ። እግዚኣብሔር ኣምላኽ ዕድመን ጥዕናን ንዓ ሃባ ከዓ ፅቡቅ ጌርና ኢና ብሓንሳብ ንሕልፎ ማለት እዩ፣ ከም ኩሉ ሰብ ማለት እዩ። እቲ ኣብ ሓድሽ ዓመት መፀ፣ ኣብ ልደት መፀ፣ ሓድሽ መደባት ምውፃእ ዝነበረካ ሃጓፋት ድማ ገምጊምካ ምእራም ገለመለ ከዓ፣ እዚ ከዓ ናይ ግድን እዩ ኣሎ ማለት እየ። ናይ ግድን መደባት ኣውፅእ፣ ኣብዚ ሓድሽ ዓመት ዝነበረ ሃጓፍ እዝን እዝን እዩ እሞ ኣብ ህይወተይ እዝን እዝን ከዓ ከማዕብል እየ ገለ ዝብል ነምፅእ ኢና። ሓቂ ሓይሽ ሚድያኹም ሕጂ ከይንሕሱ ሓንቲ ዓዲ ርክበና ከይተግበርናዮ። ብሓፈሻ እዞም ሓዳር ዝገበርኩም ትፈልጥዎ፣ ንሕና እኮ ደሓን ኢና ቀሪብና ናብኡ ገፅና ኢና። እዞም ሕጉሳት ኢኹም። ዋላ ኣንተ ሓቲትና ነርና ንዳኒ፣ በቃ ሕጉሳት ኢኹም እዞም ሓዳር ብጣዕሚ፣ ዝገበርኩም። ብጣዕሚ። የማስለና ዳኒ። ኣሜን፣ ኣሜን። መሲልኩም እንዲኹም ርእየኩም ኣለኹ እኮ። ኤልሲ፣ ንመርዖ እንዶ። ኣይትጎምፀፅለይ። ኣይትጎምፀፅለይ። ከም በለክ እየ ክሳድ ክርኢ። ኣረ ኤማ ሓወይ፣ ኣብ ዓለም ዝዓበየ ህያበይ ኢልካ ትሓስቦ እንታይ እዩ ንዓኻ? ረኺባትኒ እዛ ሕቶስ። ቀላል ሕቶ እያ እዚኣ። ብጣዕሚ። ወላ ሓንቲ ከይተሓተተት ዝተመለሰት እያ እዚኣ። ኣብ ዓለም ንዓይ ህያበይ ዝብሎ በቃ ሱስ ዓይነ ሰበይቲ እያ። ብዘይ ቀልዓለም፣ ብዘይ ቀልዓለም። ሓደ ሓደ ግዜ ሲ እንታይ ይብል እየ? ወኣንታ ኣነስ ገነት ዶ ምዃኑ ክኣቱ እየ? ኣብ ምድሪ ገነት እኮ ረኺበ ገለ ብል እየ፣ ሳላኣ ማለት እየ። ናይ ብልቤ ገነት እያ ንዓይ ኣብ መሬት ማለት እየ። ሱዚ ኩሉ ነገር እያ ገለ። ካብዚኣ ትዓቢ ህያብ የላን ወላ ሓንቲ። ስለዚ ሱዚ ዓይነይ እያ ህያበይ ንዓይ በቃ ብህይወተይ። ኤማ ሓወይ ብጣዕሚ ጽቡቅ ኣገላልጻ፣ ናይ ብሓቂ ደስ ዝብል እዩ። Thank you. ደጊመ ርሑስ ሓድሽ ዓመትን በዓል ልደትን ይግበረልና። ኣሜን፣ ኣሜን፣ ኣሜን። ንኹልና። ኣሜን፣ ኣሜን፣ ኣሜን። ንስኹም ከ ንዓና። ኤርሲተይ፣ ስኢልኪ ድጭ ድጭ ኣይትበሊ። ይኸደና ኣሎ እዚ እዋን። ብሩሬ፣ ብሩሬ፣ ዕላም መርሄ። ኣብ ብሩረይ፣ ብሩረይ፣ ዕላም መብርህለ። ኣብ ብሩሬ፣ ብሩሬ፣ ዕላም መብርህለ። ክቡራት ተዓዘብትና፣ እዚ መደብ እዚ ከመይ ትከታተልዎ ኣለኹም? እዚ መደብ እዚ ምስ ትፈትዎ፣ ላይክ፣ ሼር፣ ሳብስክራይብ ጌርኩም ነዛ ቻነል ከተዕብዩልና ንላበወኩም። እዚ መደብ እዚ ዝያዳ ምስ ትፈትዎ እውን ወይ ጌጋታት ምስ ዘለዎ ኣብ ታሕቲ ኮመንት ግደፉልና። ኣብ ቀጻሊ ኣመዓራሪናን ተስተኻኺልናን ክንመጸኩም ኢና። ሕቶና ቀጻሊ ኤማ ሓወይ፣ ኣነ ድየ ዝሓትት? ኤልሲ ንስኺ? ናባኻ እዩ ደሚቕ። በሬቕሬቕ። ኦናና። ኤማ ሓወይ፣ እዛ ነገርሲ ክገብራ እንዳኸኣልኩ ኣይገበርኩዋን ትብላ ኣጋጣሚ፣ ማለት መደባት ከምዚ ዓንተወይ ዝበልካዮ ነዝልሎ ደኣ ኮይና ኢልና እምበር፣ ኣይገበርኩዎን ትብሎ ኣገዳሲ ነገር ኣሎ ዶ? በቲ ናይ ስራሕ እንተኾይኑ፣ መቸም ልዕሊ ዓቕምኻ ኮነካ ነገራት ገለ መለ ገለ ክትገብሮ እንዳደለኻ ከለኻ ዓቕሚ ይሓፅረካ፣ ናይ ባጀት ናይ ዝተፈላለዩ ነገራት ክህሉ ይኽእል እዩ። ምናልባሽ ግን ኣቢተይ፣ ወላዲ ምስ ኮንካ እዩ ናይ ወለዲ ክብሪ፣ ናይ ወለዲ ፍቕሪ ገለ ዝያዳ ዝርድአካ። ማዕረ ክንደይ ከመይ ኢሎም ከም ዘዕበዩና ወላዲ ምስ ኮንካ ኢኻ ትፈትኖ። ሓደ ሓደ ግዜ ሲ ብቲዮሪ ጥራይ ደይ ትርድኦ፣ ፕራክቲካል ጥራይ ትርድኦ ህይወት ኣሎ፣ ናይ ወለድና ነገር ማለት እዩ። ወለድና እውን ስቕ ኢሎም ኣይኮኑን፣ ዝኾነ ክነኮርዮም ከለናስ ወሊድካ ፈትኖ ገለ ብሉና። ወሊድካ ጥራይ ትፍትኖ ናይ ወላዲ ክብሪ ቀሊል ኣይኮነን ማለት እዩ። ምስ ወለድካስ እው ወለድና ከምዚ ኢሎም እዮም ኣዕብዮምና፣ እው ወለድና ከምዚኦም ነይሮም ትብል ማለት እዩ። ስለዚ በቃ ኣይምለስን እዩ እቲ ናይ ንእስነትና ግዜ ገለ ከምቲ ዝደለይዎ ንሶም ክንኮነሎም ዘይምኽኣልና ቂር ይብለካ። እሞ ከዓ ናይ ስደት ነገር መፂኡ ከዓ ምፍልላይ ከዓ እቲ ብጣዕሚ ውሽጥኻ ክስታይ ይገብረካ ማለት እዩ። በቃ እቲ ወላዲ ምስ ኮንካሲ ዋይ ወለድናስ ከምዚ እንዳበሉ እዮም ዘሕልፍዎ ነይሮም እዚ ህይወት እዚ። ንሕና ከዓ እንታይ ኮይንና ዘይንእዘዞም፣ ከምቲ ዝደለይዎ ዘይንኾነሎም የብለካ ማለት እዩ። ስለዚ ንሕና እኳ እግዚኣብሔር ኣምላኽ እንድሕር ዕድመን ጥዕናን ሂብና ተመሊስና ንኩሕሶም፣ ክንጥውሮም ተስፋ ገብር ማለት እየ። ምስ ወለዶም ዘለዉ ድማ ዋዕ ክሳዕ ወለዲ ትኾኑ ኣይትጸበዩ ማለት እየ። ሃፍቲ እዮም፣ ናይ ወለዲ ሃፍቲ ኣይድገምን እዩ እሞ፣ ብኽብሪ ብፍቕሪ ክንሕልዎምን ክንዕቅቦምን ኣለና ማለት እየ። ክብርታትና እዮም ወለድና ማለት እየ። ስለዚ በዚ ኣጋጣሚ እዚ ንማዘር ንፋዘር ከዓ ኣነ ፍሉይ ዝኾነ፣ በቃ ኣነ ኣማኑኤል ንክኸውን ሲ ዝሰርሑኒ ኩሉ ነገሮም ገዲፎም ዝገበሩኒ እዮም እሞ፣ በዚ ኣጋጣሚ እዚ እግዚኣብሔር ኣምላኽ ዕድመን ጥዕናን ይሃቦም። ኣቦ ሓወይ ኤልሲተይ፣ ሓደ መዓልቲ ከዓ ተራኺብና ገጽ ንገጽ ተረኣኢና ንኽሕሰሉ፣ እቲ ኩሉ ዘሕለፍዎ ህይወት ንሕና ከዓ ጻምኦም ንኸፍለሉ ይግበረና እብል። ኣሜን። ስደትና የሕጽረልና ኤማ ሓወይ፣ ምስ ስድራና ገጽ ንገጽ ተራኢና ከም ዝበልካዮ ዘተሓቋቑፍ ግዜ የምጸልና። ሓጺር እዩ፣ ኣይክነውሕን እዩ። ንኹልና ኣብ ስደት ዘለና፣ ኣብ ኩሉ ቦታታት ዘለና ብሓፈሻ ስደትና የሕጽረልና። ክቡራት ተዓዘብቲ፣ ኤልሲተይ ናባይ ኣይኮነትን። ኤማ ሓወይ። ኤልሲተይ፣ ብሕቶ ከምዚ ዓይነት ድቦላ ጌርኩም እኮ ኣነስ ክንዕልል ወጃዕጃዕ ከም ቀሊል እኮ፣ ቀሊል እዩ። ደሓን እዩ፣ ደሓን ዳ። እቲ ምስቲ ናይ ኣውደ ኣመት ገለሲ ቅልል ዝበለ በቃ ብዛዕባ ኤልሲ፣ ብዛዕባ ግሩም እንዳተጸበኹ እምበር ኣነ የምጽኦ። ደሓን እዩ፣ ጽቡቕ እዩ ዘላ። ጽቡቕ፣ ጽቡቕ፣ ኣራ ኤልሲ። እሺ፣ ካብ ዓመታት ከምዚ ኣዚኻ ትፈትዎ ዓመተ ምህረት ኣላትካ ዶ? ምኽንያት ከ እንታይ እዩ? ካብዘን ኩለን ዝሓለፋ። እዋ፣ እዋ። ክንደይ ዓመት ሓሊፍካ እሞ ክንደይ ዓመታት? ብዙሕ ዓመታት ሓሊፉ እንዲ ግን ንሱ ብምስጢር ንሓዛ። ምኽንያት ከ እንታይ እዩ? ቅድሚ ሕጂ ተዛረብኒ እየ ከማን ጣዕሰና ኣሎ። ዕድመ ጸጋይ ግን መጀመርታ ብዘይ ቃል ዓለም እዛ ሕቶ እዚኣ ዝጸሓፍኩማ ከይመስገንኩም ክሓልፍ ኣይደለን። ንዓይ ብፍላይ ማለት እየ። ኣዳለይ፣ ኣዳለይ ክብረት ይሃበለይ፣ በቃ ክብረት ይሃበለይ። ርሑስ በዓል ልደትን ሓድሽ ዓመት ንግበረልካ ኣዳለይ። ንምንታይ ከምኡ ስለ ዘለኒ፣ ፍልይቲ ዓመት ስለ ዘላትኒ እየ። ብሓቂ ንዓይ ፍልይቲ ዓመት 2013 እያ። ብስጋን ብነፍስን ዝተባረኽኩላ፣ ዝኸበርኩላ፣ መንነተይ ዝያዳ ዝፈለጥኩላ ዓመት እያ። ኣብ መንፈሳዊ ህይወት፣ ኣብ ትምህርቲ ሰንበት ዝያዳ ደልዲለ፣ ስልጠናታት ቅድሚኡ ነይሩ እንድዩ፣ ግን ዝያዳ ርእሰይ ክመልከሉ ዝጀመርኩ፣ ብዙሕ ነገራት፣ እቲ ናይ ስጋዊ ነገር ኣወንዚፈ፣ መንፈሳዊ ህይወት ዝያዳ ክተሓሓዞ ዝኸኣልኩሉ ዓመት 2013። ርእሰ ኣድባራት ደብረ ጽዮን ቅድስት ድንግል ማርያም ፍኖተ ብርሃን በዚ ኣጋጣሚ እዚ ከመስግኖም ይደሊ። ኩሎም መማህራን፣ መዘምራን፣ ሊቃውንቲ ቤተ ክርስቲያን ዘለዉ ዝመሃሩኒ ንዓይ ከመስግኖም ደሊ። ኣብዚ ዓመት እዚ ዝያዳ ኣብ ትምህርቲ ሰንበት ደልዲለ ከገልግል ዝኸኣልኩሉ እዩ ነይሩ። ጎኒ ጎኑ ግን ብስጋዊ ነገር ከኣ ዝያዳ ዓወት ዝረኸብኩሉ እዩ ነይሩ። ናይ መን ከም ህያብ ኩላህና ዝኽሪ ህልወና ኸውን እዩ። ዓባይ ፊልም እያ፣ ብዘይ ቀልዓለም። ባይ ዘ ወይ ብኣ ክስታይ ክገብረካ ብጣዕሚ ጸገም የለን። ዝፈትዎ ካራክተር ካብኡ ነይረ እማ። ኣብ ደገ እውን ንበሃሃል ኢና። ናይ ብሓቂ። ጽብቕቲ ስራሕ እያ ነይራ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ክሳብ ሕጂ ካብ ልቢ ተዓዘብቲ ዘይወጸት ፊልም እያ። እታ ስራሕቲ እያ ማለት እዩ። ደራሲ ሃብቶም ዓንደብርሃን፣ ከምኡውን ዲኣር ዳኒ ከኣ ዳይሬክት ዝገበራ ማለት እዩ። እዛ ስራሕ እዚኣ ከኣ ኣብ 2013 እያ ናብ ህዝቢ ወጽያ፣ ብእንዳ ጽሩራ እውን ሽዑ ዝሓሸ ጽሩራ ተዋሂብዋ ሲ ኣብ ቀዳማይ ደረጃ ካብ 38 ፊልምታት ነይራ ማለት እዩ። ዓቢ ክብሪ ዝረኸብኩላ እያ። ኣነ እውን ከም ካራክተር ኣብኡ ኣብ ጋዜጣ ሽዱሽተ ክፋል ትስፉ መንእሰይ ተባሂለ ዝጸሓፈሉ ዝነበርኩ እዩ። ኣብ ካላንደር እውን ምስ ሓሙሽተ ዓበይቲ ተዋሳእቲ ሓምሻዮም ኮይነ፣ ቤስት ኣክተር ተባሂልና ዝወጸናሉ ዓመት እዩ ነይሩ። ብሓጺሩስ ፌመስ ዝኾንኩላ። ያ። ሽዑ ቁሩብ ከምዚ ክስታይ ኮንካ ዶ? ኤማ ሓወይ፣ ንዓይ እኮ ደሓር ንግደፋ እምበር፣ እወ። ተበጥሪምካለይ ነይርካ ኣብ ከተማ ሓደ መዓልቲ። እወ። ኢልካና ሓሊፍካ። ቁሩብ ከምኡ ምስ ኮንካሲ፣ ንሰኣል ምሳና ዝብሉኻ ገለስ፣ ኣብለካ ነይሩ ዶ? ከምዚ ክመጸካ እንከሎ በጠጥ ትብል ነይርካ ዶ? ዋእ፣ ኣባ ሓወይ ሓቂ ክነግረካ። በቃ፣ ደርጓሓለይ። ክድርጓሓልካ። ደርጓሓለይ። እንታይ እዩ ኣብ ናይ ህቡብነት መድረኽ ርእሱ ዝኸኣለ ኣሉታዊ ነገራት ከኣ ኣሎ፣ ብዙሕ ነገራት ኢኻ ትኸውን ማለት እዩ። ኣብቲ ሽዑ ሰዓት ግን ኣነ ናይ እግዚኣብሔር ስራሕ እዩ ዘበለኒ፣ ጽቡቕ ሽም እየ ረኺበ። ብዘይ ቀልዓለም ዓበይቲ ኣርቲስቲ እሞ ብጋዜጣታት ግደፎ ንሽዱሽተ ክፋል ዝኸውን ብዛዕባ እታ ፊልምን ብዛዕባይን፣ ዓበይቲ ኣርቲስቲ እውን ደዊሎም ብኣካል ረኺቦም ገለ ብዙሕ ብዙሕ ነገራት ነይሩ እዩ ማለት እየ። ኣብዚ ሰዓት እዚ ግን ኣነ መንፈሳዊ ህይወት ዳርጋ ዝጅምረሉ ዝነበርኩ እዩ። ብሓደ እየን ነይረን። ብሓደ እዩ ነይሩ። ሕጂ ጀማሪ ክርስትያን ከ እንታይ እዩ ዝበሃል ልማድ ኣሎ፣ ልዕሊ ጳጳስ ወይ ጳጳስ ይበሃል እዩ። ነቲ ክርስትና ህይወቱ በቃ ኣኽሪሩ እዩ ዝሕዞ። ጸገማት፣ ንኣሽቱ ነገራት ገለ መለስ ኣይጻወሩን እዩ። ሕጂ እዚ ናይ ኮንቱ ውዳሴ በሎ፣ እቲ ትዕቢት በሎ፣ እቲ ገለ በሎ፣ ገለ መለስ ኣይሕሰብን እዩ ማለት እየ። ተረዲእካኒ? ሕጂ ንሱ ጠቒምኒ መስለኒ። ኣብቲ ናይ ደረጃ ናይ ህቡብነት ገለስ ብዙሕ ኣድህቦ ኣይነበረንን ኣብቲ ሰዓት እቲ ዋላ ማለት እዩ። ኣብቶም ዓርከይ ነይሩ እንታይ እኳ ክሳብ ክንዱ ዘይትግረም ኣለኒ ነይሩ። እንታይ እሞ በቃ እቲ ትኽክለኛ ህይወት ክርስትያናዊ ህይወት ገለ ኢለስ ብስምዒት ሒዘዮ ነይረ እየ ሽዑ ኣብቲ መድረኽ እቲ ማለት እዩ። ስለዚ ጽቡቕ ኣጋጣሚ ኮይኑልና ደሓን እዩ። ከምዚ ብኽፉት ልቢ እየ ተቐቢለዮ ነይረ እቲ ዝነበረ ሽም ማለት እየ ሽዑ። ክላስ ከኣ ነይሩ ኣብ ርእሲኡ፣ እቲ ክላስ ናይ ኣርት ገለ። ርእሱ ዝኸኣለ እሱ እውን ዲሲፕሊናት ሒዝና እዩ። መምህር ኤፍሬም ካሕሳይ ወዲ ኳዳ፣ ዲሲፕሊን ጌርና ብኣፍልጦ ደረጃ ኢና እውን ነቲ ሞያ እቲ ንኣትዎ ነይርና። ርእሱ ዝኸኣለ ጥቕሚ ነይርዎ እዩ ንሱ እውን ማለት እየ። በዚ ኣጋጣሚ ንመምህር ኤፍሬም ካሕሳይ ወዲ ኳዳ፣ ብሽመይ ወይን ብሽምካን ኤማ ሓወይ፣ ብጣዕሚ ነመስግነካ መምህረይ። ኣብ ዘለኻዮ ዕድመን ጥዕናን ሃብካ። በዚ ክቡር በዓል ከኣ ርሑስ ሓድሽ ዓመት ንዓኻን ንመላእ ስድራ ቤትካን መምህረይ። ንቐጽል ዶ ኤሚተይ? ንቐጽል፣ ንቃጸል፣ ንቐጽል። ንቐጽል፣ ንቃጸል። በቃ ክነብለካ ኢና። ዳር እዚኣ። በቃ፣ ኤማ ሓወይ ኣብ ሓደ ኣጋጣሚ ኣብ ሾው ርእያ ነይረ። መዓስ እዩ ኣይዝክራን እየ ብልክዕ። ናይ መምህር ሰሎሞን ገለ ካብቲ ናቱ ኣበሃህላ ደጊምካ ነርካ። ደስ ሓቑ ብጣዕሚ። ኣብ ቲክቶክ እውን ብዙሕ ተጋኒና፣ ጽቡቕ ሼር ትግበር ነይራ። ወይ ካብ ናይ መምህር ሰሎሞን ካልእ ወይ ናይ መምህር ሰሎሞን እንተለካ ንእሽተይ ከምኡ ኣዛናይ ነገር ክኾነናስ፣ ፈቓደኛ ተኾንካስ ድግም ከተብለና ናይ ደስ ዝበለካ ተዋሳኣይ። ኣነ ደስ ዝብለኒ ነገር ንሱ እዩ። በቃ ናይዞም ኣቦታትና ኣያታትና ጥበብ ኣይድገምን እዩ። ክንደግሞ ኣይከኣልናን ንሕና። ይትረፍ ከነማዕብሎ ማለት እየ። ሕጂ ናቶም ክደግም ደስ ብለኒ፣ ሓደ ሓደ ግዜ ዕላላቶም፣ ኣዋሳስኦኦም፣ ኣቀራርብኦም፣ ኩሉ ነገር ማለት እዩ። ስለዚ ናይ መምህር ሰሎሙን ተገዲሰ እየ ዝሕዞ ነይረ። ናይ ካልኦት ዓበይቲ ኮሜድያን እውን ከም በዓል ሳንዲያጎ፣ ወዲ ሻውል፣ ገለ ገለ ዕላላትሲ ይሕዞ እየ ብርእሰይ። ሕጂ ይዕልለሉ እየ ኣነ እውን። እሞ ሓንቲ ፈንወልና እስኪ። ናይ ወዲ ሻውል ነይራ እንድያ፣ ኣጋጣሚ ኣብ ክላስ ከለና እውን መፂኡ ዘዕለለና ባዕሉ እዩ። ሓሙስ ሓሙስ ምሽ ናይ ኣጋይሽ ፕሮግራም ነይርና፣ መምህር ዘምፀልና። ኣብኡ ይዕልልና፣ ኣብ ሜድያ ገለ እውን ጠቒስዋ ነይሩ መስለኒ፣ ግን ኣዝየ ስለ ድፈትዋ እያ ደስ ትብለኒ፣ ሱቕ ኢለ ከዓ ዕልለላ ገለ ድደሊ። ኣብ ሜድያ ብገድሊ ከሎ ናይ ባህሊ ምርኢት ዝገብርሉ ዝነበሩ እዩ። ንመጀመርያ ግዜ እዩ ነይሩ ሽዑ። ቱታ ሒዙ እዩ መፂኡ። ቱታ ከምዚ ኮላታ ገለ መለ ገለ ገለ ትብል። ሽዑ እቶም ተጋደልቲ ከዓ ኣንቀው ኢሎም መጋረጃ ክፍት ምስ በለ ውፅእ ኢሉ። ትርዲኻን ሕጂ ኢልካ ምስቲ መድረኽ ሌላ ስለ ዘይነበረና ቅልቅል ክትብል ከለኻ ኩሉ ነገር ከዓ ምኽኽ ድብል። ፍስስ ኢለ ቱታ ኢሉ። ቱታ ቱታ ናበይ ክቕፅል ኢልካ? ኣይቅፅል፣ ንሳ ጥራይ ደጋግማ። ቱታ ዋ፣ ቅፅል ኢሎም ከዓ ኣቀው ኢሎም ጥሙቱኒ። ኣሚኒ እዩ ኢልካ። ቱታ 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 ቶን ጥራይ ንቕይር። ሽዑ ዝነበረኒ ኣማራፂ ኢልካ ኣብቲ ቶን ጥራይ በቃ ቀያይር ኣለኒ። ቱታ ኢለ ሽዑ ንድሕሪት ተመለስኩ። ቱታ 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 እናበልኩ ወፂኡ በታ ቶን ወፂኡ። ያ ደስ ትብለኒ እያ። ብኸማ ወዲዋ በቃ። በቃ። ቱታ። ያ። እንዳ ቱታ ድሸይጥ። ሕጂ ብፍላይ ኣብቲ መድረኽ ከዓ ስለ ዝነበርና ንሕና ናይ መድረኽ ድራማ ንሰርሕ ስለ ዝነበርና ርደእካ እዩ። መጀመርታ ውፅእ ክትብል ከለኻስ ኣብራኽካ እዩ ወለለለለ ዝብለካ። ከባድ እያ መድረኽ። ወላ ብጣዕሚ። ለሚድካያ ነርካ እውን ካብኡ ሕጂ ጠፊእና ኣለና ምሽ ማሓዊ? ትኽክል። ሓድሽ ኢኻ ትቕየር። ወላ ኣብዚ ሕጂ እዋን መድረኽ ደይብካ ገለ ብጣዕሚ እዩ ሓድሽ ዝቕይረካ። ብጣዕሚ መድረኽ ንእግረ መንገደይ ከቢድ ምዃኑ ብሓደ እውን ሰሪሕና ነርና ኢና። ኣቢተይ ያ ፅቡቕ ተመክሮ እዩ ደለና ሲኔማ ኣዝመራ። ምኽኽ ኢኻ ትብል፣ ብፍላይ ተቐዳሚ ኦፕን ኢሜጅ ተኣትዋ ናብታ መድረኽ እቲኣ ኩሉ ነገር ኢኻ ምኽኽ ትብል። በብቑሩብ ሲንዳ ቀይርካ ክትከይድ ከለኻ እንዳለመድካዮ ትኸይድ። ኦዲየንስ ብጣዕሚ ካብ ዝፀንሐ ትር ዝበለ ሕቶታት ኣውፂና እዚኣ ዶ? ቁሩብ ቁሩብ እዚኣ ሕጂ ከምኡ ተሎ ገለ ድጎሙና ዕልሉና ንስኹም ከዓ ጉርሙጭን ኤልስን። ቱታ እዚ ተይቀፅል ናይ መወዳእታ ሕቶ እያ መስለኒ። ተስፋ ገብር። ከምዚ ናይ ቱታ ይቕፅል። ከምዚ ናይ ቱታ ይምፃእ፣ ዋላ ጅንስ ይምፃእ፣ ዋላ ይምፃእ። ኤማ ሓወይ፣ ፅቡቅ ኣስሒቕካ ኣዘናጊዕካና በል ብሓቂ። Thank you ኤልሲተይ። ድሕሪ መሊስካና። እንታይ እስከ ኣብ ሰዓት ስነ ጥበብ ኣብ ከመይ ደረጃ ኣሎ ኢልካ ትሓስብ? ከምቲ ዝድለ ሰጒሙ ዶ ዋላስ ጎዲሉ? እቶ ኣቦ ኢልካ ሕጂ ኸዓ። ዋላ ብኮሚዲ ጌርካ ክትገልፆ ተደሊኻ እንዲ ደይከውን? ከም ኤማ ከም ኤማ ዘሎ ነገራት ናትካ ሓሳብ። ኣቢተይ፣ እዚ ናይ ኣደባባይ ምስጢር ስለ ዝኾነ ሓደ ሓደ ግዜ ክፋእኻ ቀቅር ከተብሎ ፅቡቕ እንድዩ ኣብቲ ሞያ ስለ ዘለና። ግን ካብ ተዓዘብቲ እውን ኣይተኸወለን። ሓቂ ሓይሽ ተዓዛባይ እውን ኣካል ናይቲ ጥበብና ስጋብ ዝኾነ ምልኮቶ እዩ። ሕማቕ ተለና ምልኮቶ እዩ ማለት እየ። ስለዚ ኣነ ናተይ ዘለኒ ገምጋም ምናልባሽ መፅናዕቲ ዋላ እኳ ክግበር እንተተገበአ ግን ኣብ ሕማቕ ኩነታት ኢና ዘለና። ኣብ ስነ ጥበብ ብፍላይ ኣብ ፊልሚ ኣብ ድራማ ብጣዕሚ ብጣዕሚ ኣብዝዩ ኣብ ዘሰክፍ ደረጃ ኣለና ኢለ ኣነ ይሓስብ ማለት እየ። ምክንያቱ ምስቲ ናይ ቀደም ብፍላይ ኣናፃፅሮ እንድሕር ኢልካኒ ኣይናፃፀርን እዩ፣ ኣይናፃፀርን እዩ። ዛንታና እቲ ቀደምሲ ዛንታ ከልዕሉ ከለዉ ብዝግባእ ስቶሪ ቴሊንግ ብዝግባእ ኣነጋግራ ናይ ዛንታሲ ነዊሕ ግዜ ዝወሰደ እዩ ነይሩ። ፊልም ማለት እንታይ ማለት እዩ? ስክሪን ፕሌይ ማለት እዩ። ስክሪን ፕሌይ ከዓ ደጋጊምካ ፅሒፍካ ደጋጊምካ ፅሒፍካ ትሕዞ ደኣ እምበር ሓንሳብ ፅሕፍ ኣቢልካ ትገድፎ ጥራይ ኣይኮነን፣ ወይ ሓንሳብ ፅሕፍ ኣቢልካ ናብቲ ፕሮዳክሽን ትወስዶ ማለት ኣይኮነን። ስክሪፕትስ ክውዳእ ኣለዎ፣ ስክሪን ፕሌይ ክኸውን ክኽእል ኣለዎ። ፊልሚ ዛንታሲ ብዝግባእ ኮንፍሊክት ናቱ፣ እቲ ዕቤት ናቱ፣ እቲ ዲቨሎፕ ናይ ጠባያት ንባዕሎም ጠባይ ሓደ መጀመርታ ሓደ ሳሙኤል ዝበሃል ካራክተር ካብ ደገ ኣቱ ኣሎ እንድሕር ደኣ ኢልናሲ ኦሬዲ ትወልዶ ኣለኻ ማለት እዩ። ልክዕ ከምዚ ውላድ ኮስኪስካ ትዕብዮ፣ ብዲስፕሊን ትዕብዮ፣ ካብ ፍሑቕ ናብ ታተ፣ ካብ ታተ ናብ ደረጃ ናብ ክላስ እንዳኣተወ ኸይድ፣ እንዳመሃርካዮ ትኸይድ፣ እንዳዕበኻዮ ኢኻ ትኸይድ። ሓቂ ካራክተር ከዓ ልክዕ ከምኡ እዩ። እቲ ደራሲ ኣቦኡ ኣዲኡ እዩ። ክዕብዮ ክኽእል ኣለዎ ነቲ ካራክተር። ካብ ደገ መፅዩ ህሞ እንታይ እተሓሳስቡ ሳይኮሎጂካሊ ኢንተርናል ኤክስተርናል ኣተሓሳስባ ናቱ ክፈልጥ ክኽእል ኣለዎ እቲ ደራሲ። ብዝግባእ ሲ ከለልዮ ክኽእል ኣለዎ። ክሓርቅ ከሎ እንታይ እዩ ዝብል፣ ክሕጎስ ከሎ እንታይ እዩ ዝኸውን እዚ ካራክተር እዚ፣ ኣብ ሕብረተሰቡ ዘለዎ ኣጠማምታ እንታይ ይመስል፣ ምስ ስድርኡ ዘለዎ ኣጠማምታ እንታይ ይመስል፣ ባህሪኡ እንታይ ይመስል፣ ኣብ ፍቕሪ ከመይ ዓይነት ኣጠማምታ ኣለዎ። ብሓፈሻሽ ምስ ኣሎ ሙሉእ ዝኾነ ጸብጻብ ክህልዎ ኣለዎ ነቲ ደራሲ፣ ክዓቢ ኣለዎ እቲ ካራክተር። ብዝግባእ ምስ ፈለጦ እዩ ሽዑ ካራክተር እዩ ነቲ ዛንታ ድመርሖ። ስለዚ እዚ የለን ኣብዚ ግዜ እዚ እንታይ ኮይንና እንደ ኣይፈልጥን። ምናልባሽ እቲ ዘለናዮ ባይታ እውን ንባዕሉ ወሳኒ እንድዩ። እቲ ፕላትፎርሙ ንባዕሉ ወሳኒ እዩ። ኣበየናይ ፕላትፎርም ኢና ንሰርሕ ዘለና? ስለዚ ነቲ ፕላትፎርም ዝምጥን ክንድዚ ዓይነት ዓቕሚ ኸ የድልየና ድዩ? ክንገብሮ ንኽእል ዲና እንድሕር ኢልና፣ ምናልባሽ እቲ ጽቡቕ ነገሩ ክጎስዮ ደልየ ኣይኮንኩን። ኣብ ዩቲዩብ ከምዚ ጌርና ክንሰርሕ ምኽኣልና እውን ክንምስገን ዝግበአና እዩ ማለት እየ። ቀደም ምናልባሽ ሲኔማታት ነይሩ እዩ፣ ዝሓሸ መድረኽ ነይሩ እዩ። ኣብ ሲኔማታት ጥራይ ከይተረፈ ደሓን ዝኾነ ኣታዊታት ትረክብ ኢኻ። ኣሜሪካ፣ ካናዳ እውን ብDVD፣ ከምዚ ሎሚ ዲጂታል ከይኮነ ከሎ ብDVD ሸይጥካ ኢኻ ፊልምኻ ዝግባእ ክብሪ ትህባ። እስራኤል ይበጽሕ ነይሩ። ብጣዕሚ ብጣዕሚ ነይሩ። ገለ ሕጂ ዋጋ ስለ ዝነበሮ፣ ውፅኢት ስለ ዝነበሮ ምናልባሽ ሽዑ ገለ ክኸውን ይኽእል እዩ። ኣብዚ ሕጂ እቲ ኣመፃፅኣ ናይ ዩቲዩብ በሎ፣ ናይቲ ፕላትፎርም፣ ናይቲ ዲጂታል ገለ ምናልባሽ ሃሲና ክኸውን ይኽእል እንድዩ። ግን ከዓ በቲ ሓደ ሳይድ ክትሪኦ ከለኻ ከዓ ድኽመት ከዓ ኣለና ማለት እዩ። ኣብ ዛንታ ሲ ምሻሎ ካልእ ኩሉ ነገር ንግደፎ እሞ ኣብ ዛንታ ገዛኻ ኮንካ ትፅሕፈ እያ። ስለዚ ነዚኣ ንምንታይ ደይ ንዕሙቓ? እዚኣ ክትዓሙቕ ነይርዋ። እዚኣ እንድሕር ደኣ ፀቢቓ ከዓ እቲ ካልእ ሲ ኦዲየንስ እውን ይርድአልካ እዩ ማለት እዩ። ስለዚ ኣነ ክግምግሞ እንተ ደኣ ኮይነ ኣብ ሕማቕ ደረጃ ኣለና። እቲ ፅቡቕ ነገሩ ግን ክጎስዮ ኣይደልን እየ። ኩሉ ነገር ተዘሚትና እዩ ዘሎ። ሲኔማ ዝበሃል ነገር፣ እቲ ናይ ኔትፍሊክስ ዕድላት ንሕና ኣይረኸብናዮን። እታ ዘላትና ኣማራፂት ኣብ ዩቲዩብ ኢና ንዝርግሖ ዘለና። ኣብ ዩቲዩብ ሙሉእ ፊልም ክትዘርግሕ እውን ኣሸጋሪ እዩ። ግን ከዓ ብኸምዚ ብምቕፃልና ንባዕሉ ከዓ ሓደ ፅቡቕ ነገር ኢለ ይሓስብ ኣነ ማለት እየ። ሕጂ ጠጠው ኢሉ እቲ ጎዲሉ ኣሎ። ብግልፂ ምዝራብ ፅቡቕ እዩ። ጎዲሉ ኢልና ጥራይ ከዓ ሕልፍ ክንብሎ ኣይንኽእልን ኤማ ሓወይ። ኣሕፅር ኣቢልካ ደሓነ ናሽ ምሽ ካብቲ ናህና ኣፍልጦ ካብ ሰብና ፈሊጥና ኣይኮናን፣ ግን እንታይ ክንገብራ ክንወሃሃብ ኣለና እንዲ እቲ ሓሳብ ንሓሳብ እንታይ ክንምላእ ኣለና ኢልካ ትሓስብ ከም ኤማ ሓወይ? ሓደ ጥርናፈ ወሳኒ እዩ። ፊልም ክንብል ከለና ቀሊል ኣይኮነን። ንሓደ ሕብረተሰብ ሲ ዘዘናግዕ ዘማእዝን እዩ ፊልም። ጸላዊ እዩ። ብፍላይ ኣብዚ ዘለናዮ ግዜ ሶሻል ሜድያ ንኩሉ ኣብ ገዝኡ ኣትዩ ዝዓብለለሉ፣ ኣብ ገዝኡስ ኣብ ጅባኻስ ክፍት ከተብሎ ትኽእል ኢኻ። ቅድሚ ሕጂ ሲ ድምፂኻ ቲቪ ወሊዕኻ ገለመለ ኢኻ። ሎሚ ግን መሪፅካ ትርእየሉ እዩ። ስለዚ ዓብ ዓውዲ እዩ ማለት እዩ። ብጣዕሚ ዓብ ዓውዲ እዩ። ሃገራት በቲ ፊልም ገይረን ዝተቐየራ ኣሎ። ኣሜሪካ ንኣሜሪካ ዝሰርሐስ ሆሊውድ እዩ። ንሂንዲ ዝሰርሐስ ፖሊውድ እዩ። ኔሊውድ እውን ንብሎ ኣሎ፣ እቲ ዝዓበየ ኢንዳስትሪ ማለት እዩ። ስለዚ ቀሊል ኣይኮነን፣ ብጣዕሚ ዓብዪ እዩ። ጥርናፈ የድሊ እዩ። ብውልቀ ሰባት ብኢንዲቪጁዋል ዝስራሕ ዘይኮነስ ተጠርኒፍካ ዝስራሕ እዩ እሞ ቦርድ ደረስቲ፣ ቦርድ ዳይሬክተራት እንተ ዝወፁ ነይሮም ኣበይ እዩ ዘሎ ሃጓፋትና፣ እንታይ ከተገበርና ይሓይሽ፣ ዝሓሸ ዕቤት ንኸነረጋግፅ ገለ ኢልካ ዲስካስ እንተ ዝግበር ነይሩ፣ ገምጋም እንተ ዝግበር ነይሩ። ንኣብነት ኣብ ስደት ኢና ዘለና፣ ርድእኒ እዩ። ምስ ኩሉ ዓይነት ገልጠምጠምና ከምዚ ምስራሕና እውን ኣነ ኣብቶ ሞያ ስለ ዘለኹ ጥራይ ዘይኮነሲ ከም ሰብ እውን ክግምግሞ ከለኹ ይድነቕ እየ። ኣብዚ ስደት እዚ ከምዚ ዓይነት ዕዮታት ምስራሕና፣ ቋንቋና፣ ክብርታትና፣ መበቆልና ክንዕቅብ ምኽኣልና፣ ናብ ካልእ ባዕዲ ሽፍቲ ብዘይምግባርና ገለ እንድዒ ንነብስና ዮሃና ክንብል ኣለና ኢለ ይሓስብ ኣነ፣ ብዘይቀልዓለም ማለት እዩ። ስለዚ ናይ ልበይ። ኤማ ሓወይ ርእሰ ነቐፌታ ዘለዎ ኣበሃህላ እዩ። ኣምላኽ ይሓግዘና። ከም መብፅዓ ኣይንኣቱና፣ ግን ብዝከኣለና ክፍወስ ዝኽእል ኮይኑ ይስምዓኒ። ክፍወስ እዩ፣ ከም ክፍወስ ኣቢነር እዩ። ብሓፈሻ ክዕረ እዩ። ሕጂ ኤማ ሓወይ ካብ ዝውፅእ ኢልና እንካን ሃባን ሕቶ ኣለዋ። ንሰን ምስ ኤልሲ ትኽገድፈካ። ፅቡቅ። ንእሽተይ ክዕርፍ ኣነ። እንካን ሃባን ዕርፍ። እዋ። እንካን ሃባን ንዕርፍ። ሳንደራ ኣነ። ተን እንካን ሃባን ተረዲኤና ኣለዋ። ምስ ኤማ ሓወይ ንኣብነት ሓደ ርእስቲ ኢልና ኣንጭዋ ተይልናስ ጣዕዋ ንብል። እታ ናይ መወዳእታ ናይ መወዳእታ ቃልሲ ንሕዝ ኣለና ማለት እዩ። ስለዚ ክቡራት ተዓዘብትና ናብተን ኣዝናነይቲ ዝኾና እንካን ሃባን ካምሲን ዘለወን እየን ኤማ ሓወይ። ፅቡቅ። ድሕሪ ሓንቲ መሊስካ ካምሲን ብዶላር ድዩ? እናፈቐና፣ እ? ብዶላር ድዩ? ብዶላር ዶ ንነብር ኣለና ኢና? ኢሚቲ። ሕጂ ኤልሰይ፣ እንታይ እሞ እስኪ ተራረራ ብሉ። ኣነ ደቃይቕ ክሕዘ፣ 3 ሰከንድ እያ ንዓኻ። ሓፂር ኢኻ እቲ ግዜ። ሓፂር፣ እዋ። እዋ። ኣብኡ ተባሂልና ደኣ እሞ ዓራት ክንሕዝ። ግርም እባ እንካን ሃባን፣ ቀሊል እዩ፣ ሓወይ። በዓል እስከ እግዚኣብሔር። ኣይሰንብደካ ግርማጼን። እግዚኣብሔር ሓግዘ። ሓግዘካ እያ። እዋ። እሺ። ቴኖ። ቴኖ፣ ቁኖ፣ ፊኖ። ፓኒኖ። ፓኒኖ። ዘመን። እ? ዘመን። ዘመን? ዘመን? ተመን። ተመን። እዋ። ይሓግዘኒ፣ ይሓግዘኒ። ተመን። 25 ናየን። ንመን? ንመን? ኣማን። ኣማን ደኣን። ኣማን? ኣማን ትኾን ድያ? ኣማን። እዋ፣ ኣማን ትኾን ድያ? እዋ፣ ኣማን። ንመን ኢለያ ድየ? ኣኽለካ ዋላ? ይኣኽለና ኸውን። ሱዚ። ሱዚ? ሱዚ ዓይነይ። ሱዚ። ኣጆኻ። ሱዚ? ዚዚ። እ? ኣይ ሱዚ። ኣይ ሱዚ። መርዚ። መርዚ። የተናገረካ የለ። እዋ፣ ኣይተደናግረኒ። ኣታ ከምዚ ከዓ ኩንፉዕ እኮ ነይረ ከዓ። ስነ ጥበብ ከመይ ኣሎ ኢልኩም ባ ድፍን ኣቢልኩም ዝርእስ። ጥበብ። ጥበብ፣ ገንዘብ። ዘብዘብ። ዘብዘብ። ኮብኮብ። በዓል ቃላት ፈጥር ኣለኹ። ስለብ። ስለብ። ሓራይ፣ ዘራፍ። እ? ዘራፍ። ዘራፍ? ዋ። ቆንዳፍ? ቆንዳፍ። ሃታፍ። ሃታፍ። ዓፋፍ። ፀርፊ እታ ፀርፊ ኣይፈቱን እየ ኣነ ኸ። እምባ። ምህታፍ። እ? ምህታፍ። ምህታፍ። ደቂቕ ሓዘሉ። ምህታፍ። ሓራይ፣ ክንደይ ድየ ክብል? ደስ፣ ፀዋ ተፀዊዕካ። ዝበዝ ዝበለካ ኢኻ ትብል፣ እዋ። ማቐለካ እዩ። እዋ። እውይ፣ ነጥራ? ሰነፍ ኢልካያ ኢኻ። ሰነፍ ኢልናያ። እዋ። ኣቦ። ሰለፍ ከኣ ኣሎ እባ። ሰለፍ ናይዚ ዘምጻኹሞ ትኮ ሕጂ። ኣኽለካ። ኣቦ። እ? ኣቦ። ክንደይ ብርትዕቲ ናዕታ ናይ መወዳእታ። ኣቦ? ኣቦ። ጉቦ? ጉቦ። ቀንዲ። እ? ጉቦ ለና ቀንዲና። እ? ሃቦ። ሃቦ። ሰዓቦ። ስለቦ። ክበቦ። ኣርክቦ። ጸርግፎ። ትኾንለታ። ሃቦ። ሓራይ፣ ኣማኒ። እ? ኣማኒ። ኣማኒ? ኣማኒ ደኣ ወሳኒ። ስኒ። ስኒ። ሰዓበኒ። ሰዓበኒ፣ ክስዕበካ። ምርሓኒ፣ ክመርሓካ። ግጥሚ ኮይና። እንታይ ደኣ እሞ? ንዓታ ንገብሮ ዘለና። እወ። ሰዓበኒ፣ ክስዕበካ። ምርሓኒ፣ ክመርሓካ። ንዓኒ? ኣሃ፣ እታ ክስታይ፣ እታ ግጥሚ ክገድፋ ምሽ? እሞ ንዓኒ? ንዓኒ። እ? ኮዮ? እንዴት ሓስማ እንታ እዛ ኤልሲ? ኮዮ? ወዮ? ጉዮዮ? ወዮ፣ ጉዮዮ። እለዮ። እለዮ። ኣስምዓዮ። ሓራይ። ስምዓዮ ኸዓ። ሓራይ። ሕብስቲ። ሕብስቲ? ዋ። ጃኖር ማለት እያ። ኦ፣ ሕብስቲ፣ ምቅርቲ፣ ጥዕምቲ፣ ብያቲ፣ ድስቲ፣ ኩስኩስቲ፣ እ? ሽጉርቲ፣ ጻዕዳ ሽጉርቲ፣ ሓራይ፣ ሞያ። ሞያ? ሕጂ ቁም ነገር ኣምጺኺ። ሞያ። ሞያ? ዋ። ዋይ። ኣጆኻ፣ ባምያ። እ? ባምያ። ባምያ? ሕግዘካ። ሞያ። ጉያ። ባምያ፣ ጉያ። ህድማ። ህድምያ። ንህምያ። ንህምያ። ስርኣይ። ክብድ ኢለ እያ እዛ። ሓራይ፣ ዘራጊቶ። ዘራጊቶ? ቢቶ ቢቶ። ማቶ። ማቶ። ባሬቶ። ባሬቶ፣ ጥዑምቶ፣ ካብ ጥዑምቶ ትወፅእ ካላ ግናይ። እዋ፣ ኣንስተይቲ ኮይና ብፍላይ ሓደገኛ ስቕ ኢላ ሳይ ትገብር ኢሎማ። ጥዑምቶ። ሃረ፣ ባርኔጣ። ባርኔጣ፣ ቁስጣ፣ ሳላጣ፣ ጋዜጣ፣ ፍሉጢታ፣ መላጣ፣ ሚጢጣ፣ ኤልሲጣ። ጓህሪ። ጓህሪ፣ ዋ፣ ቁሪ፣ ፍቕሪ። ነውሪ። ነውሪ። ፍቕሪ እንድረ ከይድ ኮይኑ እምበር ነውሪ። ኣኽለኒ። ዋንጫ። ዋንጫ? ዋንጫ ዝመለለኽ ድዩ? ዋንጫ፣ ዕጫ፣ ቃንጫ፣ መግለጫ። ፈልጫ፣ ገልጫ። ግልጫ። ግልጫ። ዕጫ ኢልናያ ዲና? ኣልጫ እባ፣ ኣልጫ። ኣልጫ ረሲዕና፣ ቅጫ። ብጫ። ብጫ። ቁንጫ። ኤዲታ? ጽቡቕ መሊሱ። በዛ መሊስናየን ኢና። መሊስናየን ኢና። ፈፍርቅና ተሓጋጊዝና መሊስናየን ኢና። በቃ፣ ደገ ረኸበኒ። ግድን። እተን ሓሳብ ንወራረድ ኢና። ላ፣ እስኻ ኢኻ ትረኽበኒ። እስኻ እንዲኻ ንዓ ሓጊዝካኒ። ኣነ እኳ ክሳይ ዝገብረካ ሕጂ። በለሊ ሕጂ። ክሓደሊ። ወይ ዝበለካ ሒዳ። ከማንደ፣ ከማንደ። እዚኣ መን እዚኣ ትገድፋ? እዛ ክቡራት ተዓዘብትና፣ እዚ ዝጸንሐ መደብ እዚ ተሓጒስኩምሉን ትዛነዩሉን ክትህልዉ በዓል ምሉእ ተስፋ እየ። እዚ መደብ እዚ ቀጻሊ እዩ። ምስ ካልኦት ስነ ጥበባውያን እውን ሓቢርና ክንቅጽል ምቕናይና እዩ። ንክቡር ስነ ጥበባዊ ኣማኑኤል ተኽለ ኣብ ቤቱ ምሸት ምድሪ መጺና፣ ካብ ደቁን ካብ በዓልቲ ቤቱን ፈሊና ኢና ኣብዚኣ ልቡ ክነጥፍአሉ ጸኒሕና። ስለቲ ኣኽብሮትካ ኤማ ሓወይ፣ ብሽመይን ብሽም ተዓዘብትን ብሽም ሰሌዳ ኢንተርቴይንመንትን ከመስግነካ ይደሊ። ኣብ መወዳእታ ተመስግኖ ወይ ዮሃና ብሓድሽ ዓመት ኣመልኪትና ክትብሎ ትደሊ ሰብ ተለካ? ቴንክ ዩ ኣቢተይ። መጀመርታ ንዓኹም በቃ ክብሪ ይሃበለይ፣ ኣኽቢርኩምኒ ኢኹም ብዘይ ቃል ዓለም። ክብረት ሃበለይ። ርሑስ ሓድሽ ዓመትን በዓል ልደትን፣ ከምኡውን ሰሌዳ ኢንተርቴይንመንት ርሑስ ሓድሽ ዓመት ይግበረልና፣ ሰናይ ናይ ስራሕ ግዜ ይግበረሎም። ከመስግኖ ዝደሊ ሱዚ ዓይነይ ኣብ ጎነይ ዘላ፣ እግዚኣብሔር ኣምላኽ ዕድመን ጥዕናን ይሃበለይ። ንዓኣ ርሑስ ሓድሽ ዓመትን በዓል ልደትን ይግበረላ። ከምኡውን ንመላእ ህዝቢ ኤርትራ፣ ከምኡውን ንመላእ ህዝቢ ኢትዮጵያ ርሑስ ሓድሽ ዓመትን በዓል ልደትን ይግበረልና። ጥስቲ ኤማ ሓወይ፣ ኪድ እንተዘይልካና ክትቅጽል እያ ካብቲ ትር ዝበላ። ሹሻይ ኣሎ እኮ። ኣቢተይ። ኖ፣ ኖ፣ መሲ እዩ። ኖ፣ ኖ። ሕረድዎ እሞ ጽባሕ ክንመጽእ ብመደብ። ኤማ ሓወይ። ዝተሓረደ ኣሎ ካልእ። ካልእ ዝተዳለወ ኣሎ። Thank you very much, thank you very much, thank you። በቃ፣ ክብረት ሃበልና ናይ ብሓቂ። ክቡር ሰብ እዩ። ነኽብረካ። ዝዓርከይ። ክቡራት ተዓዘብትና፣ ናብቶም ካልኦት ክንቅጽል ኢና። ንኤማ ክንገድፎ ኢና። ሎሚ ምሸት ግን ኣይኮናን ክንከይድ፣ ጽባሕ። ግርምጭ ወዳ ምስ ኤልሲቲ ኤሰይ። ሸዊት መስሎ። ሰሌዳ።